ሰዴት ፈከን አምረ። ኢንትሐመል ሐቆለ እኪት ክልኦት ነዐክረ ወሰኔት ፈከን አምረ። አስክ ምዶል፣ አስክ ምዶል እብ እኪት ነግን እምበር እብላ ጨሮት አባለ ኩቱ ወምኒ ተውሸክለ። ሓለፍናሁ መክባህ ወመቃተል አሰስናሃ ሰውረት አዳም ወራራት አፍሸልናሁ ደርብ ወረር። ትሽ ሳሕል እምንዳን ገደቦነ ብእኪት ሓልፋ ወመረር። ኢንርእዮ ኣብ ቀላል ኢጢሾና ኢንኣምሮ መትዓገል ኢሕዱድና ኢንስእዮ ለወራር ሓባ ዓና ኳሬ መጽሒ ጋባ ወዕዛል። ሸዓብና እግል ሰከይ ይትወለደ በዲር ምህሮ ትሰዳ ኢንታለ ግላ ወዲዓ ዘሰረደ። ኢሕዱዱ ለትዓዳ እግል ብቆትና ለትዓንደቃ ወለፈርደ። ገጹን ወደ ስክፈዳ ናሰትዩ እሳት ልበ ባሮታ ናሰትዩ እሳት ልበ ባሮታ እንደግሞ ዓውቴና ኣፉት ፈታይ ላፍረዳ። ኢንትሐመል ሐቆላ እኪት ክልኦት ነዐክረ ወሰኔት ፈከን አምረ። ኢንትሐመል ሐቆላ እኪት ክልኦት ነዐክረ ወሰኔት ፈከን አምረ። አስክ ምዶል፣ አስክ ምዶል እግል ንንበር ምስልኩም እብላ ጨሮት አባለ ኩትኩም ወምንዲጋኩም ሽምብላ። ጨሮት አባለ ኩትኩም ወምንዲጋኩም ሽምብላ። ጨሮት አባለ ኩትኩም ወምንዲጋኩም ሽምብላ። ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ ከመይ ቀኒኹም? ናይ ሎሚ ገለ ፍርቂ ሰዓት ዝኸውን ንእሽቶ ሓበሬታ ሒዘ ቀሪበ ኣለኹ። እሱ ከዓ ብዛዕባ ኣብ ዝሓለፈ ሰለስተ ኣርባዕተ ሰሙን ተደጋጊሙ ኣብቲ ማዕከናት ዜና ከታተሎ ዝነበርና፣ ብፍላይ ከዓ በቲ ብቋንቋ ዓረብ ዝቐርብ፣ ገለ ኤርትራውያን ኣብ ዲያስፖራ ዘለዉ፣ ድሕሪ 25 ዓመት ምሕዝነት ምስ ህወሓት፣ ሎሚ ከዓ ዳግማይ ቋንቋ፣ ከዓ እቲ ኩነታት ተቐይሩ መስለኒ፣ ዕርቂ ምስ መንግስቲ ኤርትርያ ክግበር ኣለዎ ዝብል ማለት ሓሳባት ኣቕሪቦም ነይሮም። እዚ ከዓ ፅቡቕ እዩ። ዕርቂ ክበሃል ከሎ ቀዳማይ ነገር እቲኣ ሕቶ ክትቐርብ ዘለዋ ማለት ምስ መን ተባኢሶም ነይሮም፣ መን እዮም እዚኦም ከምኡ ዝብሉ ዘለዉ፣ ኣበይ ነይሮም፣ እንታይ እቲ እጃሞም ወይ ተረኦም ኣብ ሰውራ ኤርትርያ ኢልካ ክትሓትት ክትኽእል ከለኻ። ኣነ ሕጂ ክሳብ ሕጂ ሰሚዐዮም ዘለኹ እዚኦም ማለት ከም ተምሃሮ ኣብቲ ግዜ ብረታዊ ቃልሲ ኣብ ወፃኢ፣ ብብዝሒ ከዓ ኣብ ማእኸላይ ምብራቕ ይኹን ኣብዚ ዒራቕ፣ ሱርያ፣ ካሊእ ከዓ ኣብ ካይሮ፣ ኣብ ኢጅፕት ዝመሃሩ ዝነበሩ ካልኦት ከዓ ኣለዉ። ኤውሮፓ ትምህርቶም ወዲኦም ድሕሪ ከዓ 50 ዓመት ወይ 40 ዓመት ዝኸውን ኣብ ኤውሮፓ ዝተሰደዱ ሓደ ክልተ ኣለዉ። እዚኦም እቲ ርክባት ናቶም ኣብቲ ግዜ ብረታዊ ቃልሲ ምስ ጀብሃ ዝነበሮም ተምሃሮ ከለዉ ብተፈላለየ ኣጋጣሚታት ማለት ዕረፍቲ ክኸውን ከሎ ኣብ ሜዳ ወይ ከዓ ተሪሒቑ ሪሒቑ ከዓ ኣብ ሱዳን ኣብቲ ዶባት ምስ ኦሮራ ወይ ከዓ እቲ ምስ ኤርትርያ ዝዳወብ በፂሖም፣ ኣብ ገለ ጉባኤታት ከዓ ይሳተፉ ነይሮም። ከምዚ ዓይነት ናይ ጉባኤ ናይ ዓዋተ ወይ ከዓ ገሊኦም ከዓ ኣይዝክሮን እየ፣ ግና ኣብቲ ናይ ጉባኤ ናይ ኣዶባሓ ተሳቲፎም ክኾኑ እዮም። ያነይ ከይተሓዋወሰና ማለት እቲ መደብ ናይ ሎሚ ሒዘዮ ዘለዉ ሓንቲ ኣብቲ ናይ ቅድሚ ወራር ወያነ ዘጋጠመ፣ ማለት ኣብ ዝሓለፈ 20 ወይ 25 ዓመት ኩሉ ሻብ ብቋንቋ ዓረብ ኣብ ጋዜጣ ድምፂ ኤሪትሪያ፣ ቮይስ ኦፍ ኤሪትሪያ፣ ድሕሪኡ ከዓ ማዕከን ዜና ሆርን ኦፍ ኣፍሪካ ኒውስ ኤጀንሲ ይገልፆ ነይረ። ግና ኣንላክሊ እቲ ባህሊ ናይ ንባብ ንሕና ከም ኤርትራውያን ዘይኮንና ኣብቲ ከባቢና ብፍላይ ኣብዚ ናይ ሚድል ኢስት ኣብ ማእኸላይ ምብራቕ ይኹን እቲኦም ብዙሕ ዘንብቡ ማለት ኣብ ሱዳን ኩሉ ሻብ ክትሪኦ ከለካ እቲ ጋዜጣ ክትሕተም ከላ ገለ 400,000፣ 500,000 ድሕሪ ፍርቂ ሰዓት ወይ ሰዓት ኣይትረኽባን ኢኻ። ኣብቲ ናትና ክትሪኦ ከለካ ድሕሪ ኣብቲ ግዜ ገድሊ ማለት ክንዲ ዝማተ ዕድል ኣይነበረን። ጋዜጣ ዘይኮነስ ኣብኡ ካሊእ ኩነታት ስለ ዝነበሩ ኤርትራውያን ናይ ኣብ ውሽጢ ሃገር ዝነበሩ ከዓ ኣብ ኣስመራ ይኹን ኣብቲ ከተማታት ከዓ ኣዝዩ ማለት ነይሩ እቲ ምህላውሲ ጋዜጣታት፣ ግና እቲኦም ዘንብቡ ክንዲ ምንታይ እዮም ኢልካ ክትሪኦ ከለካ ማለት ክንዲዚ ማለት ዘንብብ ሰብ የለን፣ ውሑዳት እዮም ከዓ። ኣብኡ ከዓ ድሕሪ ናፅነት ተረእዩ እዚ ናይ ሓዳስ ኤርትራ ወይ ከዓ ኤሪትሪያ ልሓዲሳ ብቋንቋ ዓረብ፣ ካልእ ከዓ ሕጂ ብትግረ ዝወፅእ ዘሎ እቲ ማርኬቲንግ ኣብቲ ዕዳጋ ክወርድ ከሎ ክንዲ ምንታይ ማለት ከይተሸጠ ዝምለስ፣ ካልእ ከዓ እቲኦም ዘንብቡ ውሑዳት እዮም ማለት እቲ ሕጂ። ስለዚ ሓደ ከም ሓሳብ ወይ ከዓ ከም ምዕዶ ኣብቲኦም ብፅሑፍ ዘቕርቦ ዝከታተሉ ቋንቋ ትግርኛ ከምቲ ትፈልጦ ኢሉ ማለት ወይ ከዓ ንሱ እቲ ሓበሬታ ዝሃበኒ ሓቁ ከዓ ኤርትራውያን ብብዝሒ በዚ ሕጂ ሓድሽ ብፍላይ ከዓ እቲ ሓድሽ ወለዶ ንክንብብሲ ግዜ የብሉን ወይ ከዓ ማለት ልሙድ ኣይኮነን። በቲ ሞባይል ናትካ ጌርካ ወይ ብኮምፒውተር እቲ ሓንቲ ዝከታተልዋ እዚ ናይ ኣብ ዩቱብ ይኹን ወይ ከዓ ኣብ ራድዮ እዚ ሕጂ ናይ ቲቪ ኤረ ዝከታተሉ ብዙሓት እዮም። ኤርትራውያን ስፔሻሊ ኣብ ዲያስፖራ ዘለዉ ኣብቲ ከባቢና ከዓ ኣብ ኣፍሪቃ ይኹን ተሽሙ ይርእዩ እዮም። ሰሚዕካ ዳሕራይ ከዓ እቲ ኣይፅግመካን እዩ ንምስማዕሲ ፅቡቅ እዩ። ስለዚ እቲ እተቕርቦ ዘለካ ኣብቲ መደባትካ ብቲቪ ወይ ከዓ ብዩቱብ እንተተቕርበልና ገለ ኢሉ ሕጂ ከዓ ንዑ እሱ ዘይኮነስ ካልኦት ከዓ ከምኡ ሓቢሮም። በቲ ዝረኣኽዎ ከዓ እቲኦም ቁፅሪ ናይቲ ኣንበብትን ምስቲ ኣብ ቲቪ ኤር ኣብ ሆርን ኦፍ ኣፍሪካ መደባት ነቕርቦ ዘለና ኣዝዩ ማለት ከምቲ ኩሉ ሻብ ዝገልፃ ዝነበርከ መደብ ናይ ዋሃሾን ክሳብ ፍርቂ ሚልዮን ማለት ተኸታቲሎም። ሕጂ እቲ መደባትና ብሳተላይት ዝቐርብ ዘሎ ከዓ ኣዝዩ ማለት 400,000፣ 500,000 ማለት ኣብ ዓለም ስፍሕ ዝበለ ዝርጋሐ ስለ ዘለዎ ናይል ሳት ይኹን ወላ ዓረብ ሳት ይከታተልዎ። ሕጂ ከየንዋሕኩ ከለኹ ሎሚ ነዚ መደብ ንምንታይ ይገብሮ ኣለኹ? ኣርባዕተ ክፋል ብቋንቋ ትግርኛ ዘቕረብክዎም ማለት ፀሚቐ ሎሚ ከቕርቦም ክፍትን እየ። እቲ ሓንቲ ሕጂ ከዓ ብስእሊ ብቪድዮ ከዓ ገለ ሓደ ክልተ ክነቕርብ ኢና ሎሚ። ሕጂ ኣነ ንድሕሪት ተመሊሰ ዝርዝር ክገብር ኣይኮንኩን፣ ግና ሓንቲ ወሳኒት እቲ ፅማቕ ናይቲ ሕጂ ኣርባዕተ ክፋል ገይረ ዘቕረብክዎ ካብ 1997 ማለት እቲ ቅልውላው ወይ ከዓ ማለት እቲ ናይ ወያነ ምንቅስቃስ ዝጀመረሉ ግዜ ኣብቲ ሓይልታት ናቶም ኣብ ዓዲ ምሩቕ ኣብቲ ደንካልያ ዝኣተውሉ ድሕራ ከዓ ኣይንወፅእን ነቲ ህዝቢ ከዓ ናቶም ምምሕዳር ክፈጥሩ ገለ ምስ ጀመሩ ንሱ ዓቢ ፀገም ዝፈጠረ ንሱ ግና ሕጂ ኩሉ ሻብ ክሳብ ሎሚ ኣብ ዘተ ዝቐርብ እዚ ናይ ዶብ ናይ ባድመ ከም ምኽንያት እቲ ቀንዲ ምስ ወያነ ዝተለዓለ ውግእ ሲ ብሰንኪ ዶብ እዩ ዝበሃል። ሕጂ ከዓ ካብ ኩሎ ናብ ዜናታት ክትሪኦ ከለካ ካሊእ ኣይብሉን እዮም። ፍልልይ ኣብ መንጎ ኤርትራ ዘሎ እዚኣ ንእሽተ ቦታ ናይ ኣብ መንጎ ኤርትራን ኢትዮጵያን ዘላ ባድመ ንሳ ይብሉ ነይሮም። ግን ሕጂ ኣነ ሕጂ ዘይኮንኩ እቲ ኣተሓሳስባ ናይ ወያነ፣ መን፣ እቲ ናይ ባዕሉ መለስ ዜናዊ ዝገልፆ ዝነበረ፣ ሕጂ ሓደ ካብቲኦም ሕጂ ወነንቲ ወይ ከዓ ኣካየድቲ ናይ ኣሰና ቴሌቪዥን፣ ኣብ ኣዲስ ኣበባ ከይዱ ምስኡ ቃለ መሕተት ኣካይዱ ነይሩ። ብሓባር ንስማዓዮ። ቪድዮ ናምበር 1 ፕሊስ። ብዛዕባ እቲ ድሕሪ 1991 ብኣውንታ ንዝጀመረ ዝምድና ኤርትራን ኢትዮጵያን ሃንደበት ናብ ጽልኢ ዝቐየረ ዶባዊ ኲናት ኤርትራን ኢትዮጵያን፣ ብፍላይ ንኣጀማምርኡ ብዝምልከት ዘረባ ምልዓል ሕጂ ምናልባት ታሪኽ ክመስል ይኽእል እዩ፣ ግን ስምብራቱ ክሳብ ሕጂ ስለ ዘሎ ንህዝብና ክበርሃሉ ዝግባእ ገለገለ ሓቅታት ኣሎ። መንግስቲ ኤርትራ ኣብ ቅድሚ ኮሚሽን ካሕሳ እውን ባዕሉ ከም ዝተኣመነሉ ኲናት ጀማሪ ምንባሩ ተኣሚኑ እዩ፣ በዚ ሕጋዊ መንገዲ ማለት እየ። ግን ህዝቢ ኤርትራ ኣይገለጸሉን ብወግዒ። ህዝቢ ኤርትራ ብዛዕባ እዚ ኣብ ጸልማት እዩ ዝርከብ ዘሎ። ስለዚ በዚ መንጽር ቁሩብ ምልስ ኢልካ፣ ብዛዕባ እቲ ኣብ ድሮን ጽባሕን ናይቲ ኲናት ዝነበሩ ሓቅታት ዶ መብራህካለይ? ንኣብነት ኣብ ኲናት ዝተጀመረሉ ግዜ ንስኻ እቲ ግጭት ከይዓርግ ናብ ሙሉእ ኲናት ከይሰግር ምእንቲ ንኢሳያስ ንምርኻብ ንምዝሓል ነቲ ኩነታት ጻዕርታት ትገብር ከም ዝነበርካ፣ ግን ኢሳያስ ካብቲ ከምኡ ዓይነት ኢንጌጅመንት የድሓርሕር ከም ዝነበረ ይጠቃቀስ እዩ። እዚ ሓቂ ድዩ? ንክልቲኤን ጣምራ ኣቢልካ። ቀዳማይ ነገር፣ ኩሉ ህዝቢ ክበርሀሉ ዘለዎ፣ ብሰንኪ ዶብ ምስ ኤርትራ ኣይተዋጋእናን። እቲ ናይ ዶብ ጉዳይ፣ ዘይተመለሰ ቁሸታት፣ ባድመ ይኹን ካልኦት ቁሸታት ኣይነበረን ማለት ኣይኮነን። እዚ ግን ኣብ 91 እውን ነይሩ። ቅድሚ 91 እውን ኣብ እዋን ናይ ዕጥቂ ቃልሲ ነይሩ። ግን ቅድሚ ናይ 91 እውን ናብ ኲናት ኣይመርሕን፣ ካብ 91 ክሳዕ 98 እውን ናብ ኲናት ኣይመርሕን። ከም ሓደ ሕቶ፣ ብልዝብ ብምይይጥ ክፍታሕ ዝግብኦ ሕቶ ኮይኑ ጸኒሑ እዩ። ብሰንኩ ግን ኣይተዋጋእናን። እቲ ነገር፣ ኣብ መንጎ ኤርትራን ኣብ መንጎ ኢትዮጵያን ዘሎ ርክብ፣ እናተጸየቐ ዝመጸ፣ ብሰንኪ ኢኮኖሚያዊ ጉዳያት እዩ። ብሰንኪ ብዙሓት ዝተኣሳሰሩ ኢኮኖሚያዊ ጉዳያት ነይሮም። ካብዚኦም እቲ ቀንዲ ናይ ባጤራ ጉዳይ እዩ። ኣብቲ ናይ ባጤራ ጉዳይ ኤርትራ ናይ ባዕላ ባጤራ ክትሕትም ምዃና፣ ብወገን መንግስቲ ኤርትራ መርገጺ ተወሲዱ። ነዚ መርገጺ እዚ፣ ኢትዮጵያ ብምሉእነት ንድግፎ ነይርና። ሕራይ፣ ከምቲ ሕጂ፣ ቋንቋ ትግርኛ ይምልስ ስለ ዝነበረ ኩሉ ማለት ተረዲእኩም ኣለኹም። እቲ ጠንቂ ናይ እቲ ኣብ መንጎ ኤሪትርያን ኢትዮጵያን ዝነበረ ናይ ዶብ ኣይኮነን። እዚ ኸዓ ሓንቲ ተስተብሂልና እቲ ኣቀራርባ ናቱ፣ እዚ ሽግራት ሲ ናይ ዓድታት ነይሮም ካብ ቀደም ማለት ኣዛራቢ፣ ኣብ መንጎና ማለት ንዛረበሉ ነና ነይሩ ኸዓ እቲ ጸገማት ናይ ዶብ ፍልል፣ ንሕና እዚኣ ናትና፣ ኤሪትርያ ኸዓ ናትና እናበሉ ኣብቲ ግዜ ብረታዊ ቃልሲ ኸዓ ነይሩ ኣብ መንጎና። ስለዚ ናይ ዶብ ኣይኮነን፣ እቲ ቀንዲ ናይ ቁጠባ እዩ። ናይ ቁጠባ ክብል ከሎ ኸዓ ኤሪትርያ ሲ ኣብቲኣ መዓልቲ ባጤራ ናታ ክትገብር ምስ ጀመረት ካብቲ ማለት ናይ ብር ግዝኣት ወይ ከዓ ማለት ኮንትሮል ክትወፅእ ስለ ዝኾነት፣ ናፃ ሃገር ስለ ዝኾነ ከዓ ክገብሩ ይኽእሉ እዮም። ግና ንሕና ካሊእ ኣተሓሳስባ ነይሩና፣ እቲ ናትና ሓሳብ ከዓ ገሊፅናዮ፣ ኣብ ስምምዕ ኣይበፃሕናን። ስለዚ ማለት እዚኣ ውግእ ሰንኪ ናይ ቀንዲ ናታ ናይ ቁጠባ እዩ ዝብል ኣቕሪብዎ ነይሩ። ሕጂ ንምንታይ እዚ ኣነ ድሕሪት ተመሊሰ ኩሉ ሻብ ኣብዚኣ ናይ ኣብ ሱዳን ዝተኻየደ ማለት፣ ውዲታት ወይ ከዓ እቲ ተቃወምቲ ኢና ዝብሉ ኣብኡ ዝነበሩ፣ እንታይ ተረኺቡ ማለት እሶም ካብ 81 ኣብ ሱዳን ዘይኮነስ ኣብ ኩሉ ዓለም ፋሕ ኢሎም እዚኦም ኣብ ጀብሃ ዝነበሩ፣ እንታይ ተረኺቡ ማለት ሕጂ ድሕሪ እዚ ኩሉ ካብ 81 ክሳብ 1997፣ 98 ገሊኦም ኣብ ሱዳን ነይሮም። ዝገርመካ ማለት ቀደም ማለት 81 ወያነ ከዓ ነይራ። ንምንታይ ምስ ወያነ ምሕዝነት ክፈጥሩ ዘይፈተኑ? ወይ ገሊኦም ነይሮም እንዲዮም ርክባት ነይርዎም። እንታይ ይብሉ ንሶም? ሽዑ ህዝባዊ ሓይልታት፣ ህዝባዊ ግንባርን ህዝባዊ እዚኦም ናይ ወያነ ህወሓት ብሓባር ይሰርሑ ስለ ዝነበሩ፣ ኣብኡ ንምኻድ ማለት ዘይሕሰብ ነይሩ። እቲ ጸጥታ ከዓ ናይ ኢትዮጵያ ኣይእመንን እዩ ዝብል ምኽንያት ነይሩ። ሕጂ ደሓን እዚ ከም ቅቡል ጌርና ክንወስዶ ጸገም የብሉን። ሕጂ ኣብ 1997 እቲኣ ምንቅስቃስ ናይ ወያነ ኣብቲ ናይ ከባቢ ናይ ደንከል ዓዲ ምሩቕ ምስ ኣተዉ፣ ዳሕራይ ከዓ ጸገማት ክፈጥሩ ምስ ጀመሩ፣ ምስምስ ከዓ እዩ። ኣብ ሓንጎሎም ዝነበረ እዚኣ ንእሽተ ዓዲ ምሩቕ ኣይኮነትን። ንሱ ብዓቢኡ ማለት እቲ ፕላን ናቶም ወዲኦሞ ነይሮም። ዳሕራይ ከዓ ኣብ ፓርላማ ኣቕሪብዎ ኣጽጊሞሞ ከዓ እቲ ኣብ ውግእ ሓሲቦ ናይ ሓንቲ መዓልቲ ወይ ናይ ሓንቲ ሰሙን ውሳነ ኣይኮነን፣ ይስርሓሉ ስለ ዝነበረ ማለት ኣብ ውግእ ክብግሱ ንሶም። ሕጂ ገለ ኣሎ ኤርትራውያን ከጋብዩ ዝፍትኑ፣ ኤርትርያ ጀሚራቶ ገለ ዝብል። ኤርትርያ ሲ ሽዑ ማለት ካሊእ ኣማራጺ ኣይነበረን ማለት ክትከላኸል ኣለካ ማለት። እሶም ወራር ከካይዱ ከለዉ ስቕ ኢልካ ማለት ኢድካ ክትህብ የብልካ። ቀንዲ ብዙሓት ኣለዉ። ሕጂ እቲ ስእልታት ትሪኦ እሞ ግና መግለጺ ናቱ ኣይፈለጥናዮን እንታይ ማለትካ እዩ ዝብል። ሕጂ ቀስ ብቀስ እቲ ስእልታት ኣብ ሱዳን ኣጋጣሚታት ማለት ሕጂ ካብ 1997፣ 98 ከዓ እቲ ውግእ ከይተጀመረ ከሎ ብሰሙን ንሱ መግለጺ ናቱ እኳ እዩ። ሕጂ ኣነ ሱዳን ዝተፈላለዩ ኣጋጣሚታት ካብቲ ናይ ስርዓት ናይ እዚ ዑመር ኣልበሺር ክመጽእ ከሎ ኣጋጣሚ ከዓ እቲ ምምስራት ናይ ሆርን ኦፍ ኣፍሪካ ኒውስ ኤጀንሲ 1989 እቲ ኢንቃዝ ዝበሃል ናይ ሱዳን ስርዓት ከዓ ኣብኡ ሽዑ መጽእ፣ ብሓባር መጽእ። ንሕና ከዓ ሓደሽቲ ስለ ዘለና እቲ ኣምባሳዶር ናይ ሱዳን ኣብ ኣውስትርያ ዘሎ ኣብ ዝተፈላለየ ኮንፈረንስ ይኹን ሴሚናራት ይኹን ኣብኡ ነካይዶ ዝነበርና ከም ሆርን ኦፍ ኣፍሪካ ኒውስ ኤጀንሲ ንዕድሞ ስለ ዝነበርና ምስኡ ይፈልጥ ነይሩ። እዚ ሓዳሽ ኤጀንሲ ተመስሪታ ከም ዘላ የተባብዓና ከዓ ነይሩ። ብጻዕሪ ናቱ ከዓ ምስዚኦም ናይ ሱና ኒውስ ኤጀንሲ ደዊሉሎም ኢሎም እዚኦም ኣሰራርሓ ናቶም፣ ኣቀራርባ ናቶም ቨሪ ኣክቲቭ ስለ ዝኾነ ምስኦም እንተትሰርሑ ኢሉ ድሓር ካብ ኩና ውክልና ንሆርን ኦፍ ኣፍሪካ ኒውስ ኤጀንሲ ብጽሑፍ ኣሎ። እቲ ዶኩመንት ተተሒዙ ኣሎ ከዓ። እሶም ዘይኮነስ መቃዲሾ ከዓ ሰዲዶምልና። ሕጂ ኤርትርያ ንምንታይ ዘይሰደደት ይብል ሰብ፣ ንሕና ኤርትራውያን እንዲና፣ እንታይ ውክልና የድልየና? እቲ ኤርትራዊ ማለት ካብ ሃገሩ ውክልና ኣይጠልብን እዩ ማለት። ወይ በቲ ጉዳይ ኣሚንካ ክትሰርሕ ኣለካ ወይ ከዓ ማለት ካሊእ ኣብ ስራሕካ ትኸይድ። ሕጂ እዚኣ ናይ ኣቱራቢ ኣብቲ ኣጋጣሚታት ቅድሚ እቲ ውግእ ምጅማሩ ኣብ 1900 ወርሒ 4፣ ዕለት 20፣ 25 ክኸውን ኣብኡ ሱዳን በጋጣሚ ነይረ። ዘይሓሰብናዮ ከዓ ናይ ሽዑ ብካልእ ስራሕ ናይ ቮይስ ኦፍ ኤሪትሪያ ጎስጓሳት ነካይድ ነርና። ኣብኡ ከዓ ቃለ መሕተት ምስ ኩሎም ማለት ኣብ ሱዳን ኣይኮነን ኣብ ዝተፈላለየ ሃገራት ኣፍሪቃ ዘውር ስለ ዝነበርኩ፣ ስዉእ ዓብድራሕማን ንክሮማ ሓደ ካብቲኦም ገዳይም ማለት መስረቲ ናይ ጀብሃ ክበሃል ይክእል እዩ። ኣብ ሳውዲ ኣረቢያ ነይሩ። ንሕና ከዓ ኣብ ሰልፍ ክንስለፍ ከሎና ንሱ እካ እዩ ኣተባቢዑና መዝጊቡና ከዓ ኣብቲ ቤት ፅሕፈት ናይ ማሕበረኮም ኣብ ሳውዲ ኣረቢያ ኣብ ጅዳ ይሰርሕ ስለ ዝነበረ፣ ካብ ቀደም እየ ዝፈልጦ። ኣብ ሱዳን ከዓ ክመላለስ ከለኹ ኩሉ ሻብ ንራኸብ ነርና። ገዝኡ ከዓ ዓዲሙ ንዕልል ነርና። እቲ ተዘክሮታት ናይ ቀደም ማለት ምስኡ ክነዕልል። በጋጣሚ ኣብ ሆተል ከለኹ መፂኡኒ፣ ኩሉ ሻብ ይመፅእ ከዓ ነይሩ፣ ሻሂ ክንሰቲ ብሓንሳብ ንዕልል። ስዉእ ኣቦና ዑመር ኣልቡርጅ መፂኡ ኣሎ፣ ኣብ ካርቱም ኣሎ። ሕጂ ንስኻ ኣብዚ ከም ዘለኻ ማለት ነጊረዮ ኣለኹ። ፅባሕ ከዓ ምሸት ገለ ሰዓት ከባቢ ሰዓት 7 እዚኦም ሱዳናውያን ኣዕሩኽትና ናይ ቀደም ዓዲሞም ኣለዉ ድራር። ንዕኡ ኣሰኒኻ ምስኡ እንተትኸይድ ፅቡቕ ነይሩ። እዚኦም ከዓ ሰበ ስልጣን ናይ ጀብሃ እስላሚያ ናይ እስላሚክ ሰልፊ ዘለዎም ብዶክተር ቱራቢ ዝምርሑ ትላለዮም ከዓ ፅቡቅ እዩ ንዓኻ ቃለ መሕተት ነዚ ድምፂ ኤርትርያ ቮይስ ኦፍ ኤርትራ ክትገብር ምስኦም ኣነ ፀገም የብለይን ነይረ። ተበጊሰ ኣብኡ ከይደ። እዚኣ እኳ ሕጂ እቲኣ ወሳኒት ኣኸባ ኩሉ እቲ ዲዛይን ዝግበር ዝነበረ ውዲታት ኣብኡ ትረኽቦ። ኣብኡ ዝመፁ ከዓ ሰበ ስልጣን እዮም። ካብ ፕሬሲደንት ኦፊስ ዝመፀ ነይሩ፣ ጀነራላት ካብቲ ዶባት ኣብ ኣምና ገለ ዝበሃሉ ሓለፍቲ ኣብቲ ሚሊተሪ ዘለዉ፣ ብፍላይ ከዓ እቲኦም ምስ ኤርትርያ ዝዳወብ ኣብ ቀሮራ ካብ ከሰላ ኩሎም እዚኦም መፂኦም ነይሮም እቲ ኣኸባ። እዚ ከዓ ቀደም ኣዳልዮሞ ነይሮም። ንምንታይ ኣነ ኣይፈልጥን እየ ማለት። ኣቦይ ዑመር ኣልቡሩጅ ካብ ቀደም ይፈልጦም እዩ። ኣብኡ ከዓ ንሱ ሰበ ምስ ተሰውአ ሓላፊ ናይቲ ውድብ ተንዚም ልመዋሕድ ዝበሃል ናይ ሓባር ሰለስተ ኣርባዕተ ውድባት ሓቢሮም እዚ ተንዚም ናይ ሓባር ውድብ መስሪቶም ነይሮም ኣብ ሱዳን። ጀብሃ ዝነበረቶ ዓብደላ እድሪስ ዝነበሩ ካልኦት ከዓ እዚኦም ኣብ ዕራቅ ዝመላለሱ ዝነበሩ ምስ እዚኦም ናይ ስዉእ ሰቤ እዚኦም ካብ ህዝባዊ ሓይልታት ተፈንጨሉ ወይ ከዓ ተፈለዩ እዮም። ኣብኡ ናይ ሓባር ውድብ ገይሮም ነይሮም። ሕጂ ኣነ ንዓይ ዘይኮነስ እቲ ዕድመ ንዑመር ኣልቡሩጅ ነይሩ። ንምንታይ ኣብቲ ዘረባ እንድዩ ዳሕራይ ክዛረብ ከቕርቦ ከሎ እቲ መደብ ብዛዕባ ኩነታት ወይ ከዓ ኣብ መንጎ ኤርትርያን ኢትዮጵያን ዝለዓል ዘሎ ሕጂ ፀገማት በዚኦም ብፆትና ኣብ ዶብ ዘለዉ ናይ ሚሊተሪ ነጊሮምና ኣለዉ። ሕጂ ንሕና ኣብ ዝሓለፈ በለ ሰለስተ ኣርባዕተ ሰሙን ፃዕርታት ነካይድ ነርና። እዚኦም ምሳና ዘለዉ ኣብ ሱዳን ዘለዉ ዝርከቡ ኣሕዋትና ከም ተቃወምቲ ኮይኖም ቤት ፅሕፈታት ከፊቶም ኣለዉ። እዚ ዓመታት ከዓ ገይሮም ኣብዚ ዝሰርሕዎ ስራሕ የለን። ንሕና ከዓ ምስ ኤርትራ ፀገማት ክንፈጥር ኣይንደልን ኢና። በዚ ሕጂ ንሰምዖ ዘለና ስምዑ ከዓ ባዕልኹም ዓቢ ዕድል ነቲ ተቃወምቲ ዝበሃሉ ዓቢ ዕድል ተፈጢሩ ኣሎ። እቲ ከዓ ሕጂ ምሳና ዘይኮነስ ምስ መንግስቲ ኢትዮጵያ ሽዑ ወያነ መርሕነት ስለ ዝነበረት ፈተነታት ከዓ ኣካይድና ነርና። ኤምባሲ ኣብዚ ዘሎ ምስኡ ንሱ ከዓ ተቐቢልዎ መርሓባ ኢሉ ከይዶም ምስኦም ሓለፍቲ ክራኸቡ ብፍላይ ከዓ ጠቕላሊ ሚኒስተር መለስ ዜናዊ ከዓ እዚ ነገር እዚ ዝሕጉስ እዩ። ብፆቱ ከዓ እዮም ዝፈልጦም በዓል ዓብደላ እድሪስ እቲኦም ካልኦት ሓባር ዝሰርሑ ስለ ዝነበሩ ሕጂ ኣነ ኣይተረዳእንን ማለት እዩ ዘረባ እዚ። ኣቦይ ዑመር ከዓ ተሃዊኹ ቁሩብ መንግስቲ ሰማይ ዋርሱ ኣብዚ ዕድመ እዚ ኢልዎም ኣነ ሕጂ ኣንፃር ሃገረይ ክሰርሕ ዲኹም ዓዲምኩምኒ ዘለኹም? ብዓረብ ከዓ ኣላህ የንዓልኩም ገለ መለ ቃላት ገለ ናይ ሕርቃን። ኣነ ከዓ ኢለዮ ዓሚ ዑመር ብዑመር ቁሩብ ፍትእ ኢልኩም ሕጂ ንሶም ጥራይ ማለት እዚ ዝዛረብዎ ዘለዉ ሓፈሻዊ ዘረባ እካ እዩ። እንታይ እቲ ዕላማ ግና ንስማዓዮም ዳሕራይ ምስ ሰማዕና ርእይቶ ናቶም ትምልስ ንስኻ ኢለ። ኣነ ከዓ ይቕረታ ሓቲተ ኢሎም ቀፅሉ እስኪ ኢለ። እቲ ጀነራል ከዓ እንታይ ይብል ኣሎ? ንሕና ግዜ የብልናን ኣብዚ እዚኦም ኣሕዋትና ሓለፍትና ከዓ ኢሉ ኣብቲ ናይ ጀብሃ እስላሚያ ናይ እስላማዊ ውድብ ስለዚ ብትእዛዝ ስራሕ ገዲፍና መፂና ኣለና ኣብዚ ነዚኣ ኣኸባ ኢልና። እቲ ንዕዘቦ ዘለና ኣብቲ ዶባት ናይ ኣብ መንጎ ኤርትራን ኢትዮጵያን ዘሎ ኣዝዩ ሕማቕ ኣሎ። ዝቐረበ ግዜ ከዓ ከምዚ ንሪኦ ዘለና ብግምት ዝረኣናዮ ውግእ ኣብ መንጎ ኤርትራን ኢትዮጵያን ክለዓል እዩ ማለት እዚ ስቕ ኢልካ ኣልዒሉ ዘረባ ዘይኮነስ ኣለዎ ማለት እዩ። ምንጭታት እዚኦም ሴኩሪቲ ሓንሳብ ይሰርሑ ስለ ዝኾኑ ግን ንሕና እቲ ሓሳብ ኣቕሪብናዮ ዘለና እዚኦም ኣብዚ ዘለዉ ተቃወምቲ ንሕናሲ ኣይነፍቅደሎምን ኢና። ካብ ዶብ ሱዳን ኣንፃር ኤርትርያ ገለ ክገብሩ ኣብዚ ክነብሩ ይኽእሉ እዮም። ቤት ፅሕፈታት ክገብሩ ናይ ፖለቲክ ክሰርሑ ፀገም የብልና። ግና ሕጂ ንሕና እንታይ ምበልና እዚኣ ውግእ ከይጀመረት ተጀመረት ከላ እንተዝኸዱ ናብ ኢትዮጵያ እቲ ኣምባሳደር ስርሑ ገይሩ ኣሎ፣ ፀገም የብሉን። ጥራይ እቲኦም መራሕቲ ውስናት ሰባት ከዓ ንሕና ከዓ ኣቦይ ዑመር ምስኦም እንተትኸዱ ዓቢ ሰብ ስለ ዝኾንካ ታሪክ ዘለካ ሰብ ዳሕራይ ከዓ ምክትል ናይ ስዉእ ዑስማን ሰበ ስለ ዝኾንኩም እቲ ዑደት ናይዚኦም ተቃወምቲ ኢና ዝብሉ ዘለዉ ፅቡቅ ሜዛን ምረኸበ ነይሩ። ድሕራይ ንዓይ ከምዚ ንስኻ ኢሉኒ፣ እዚ ዓብዪ ዕድል እዩ ንዓኻ ከም ኣሰናዳኢ ናይ ቮይስ ኦፍ ኤሪትሪያ ኣብዚ ትዝርጋሕ ኣላ ርኢናያ ከዓ ኣሎና። ኣብኡ ምስኦም እንተትኸይድ ፅቡቅ ማለት፣ እዚ ነገራት እዚ ማለት ነቲ ጋዜጣ ናትኩም ዓብዪ እንተሽሙ እዩ። ንዑ ክተቃልዕ ከለኻ ማለት ንስኻ ኤክስክሉዚቭ ገለ ሰለስተ ኣርባዕተ ካባና ክንሰድድ ኢና ምስኦም ከድካ እንተትኸይድ ድሓን ኢሎም። ሕጂ ኣነ በዚያ ዕድል ተጠቂመ ኢሎም ድሓን ኣነ ሕጂ እቲ ኣቦ መንበር ናትኩም ዝተፈላለየ ኣጋጣሚታት ኣብዚ ኮንፈረንስ ዝረኽቦ ነይረ፣ ግና ከምዚ ምስኡ ንክዛረብ ወይ ከዓ ቃለ መሕተት ክገብር ዕድል ኣይረኸብኩን። ዶክተር ቱራቢ እንተተራኸቡና ኢሎም ፀገም የለን ይብለኒ። ድሓን ፅባሕ ሰዓት 10 ኣብ ገዝኡ ኣብቲ ቤት ፅሕፈት ኣሎ። ኣብኡ መፂኻ ንሕና ክንነግሮ ኢና፣ ቀዲምና ኣብኡ ኣኸባ ስለ ዘለና ኣብኡ መፂኻ ድሓን ከይደ ከዓ እዚኣ ሕጂ እቲኣ ፎቶ ናምበር 1 ሕጂ እዚኣ ማለት ምስ ቱራቢ እንታይ ይብሉ ዝነበሩ፣ እዚ ዶክተር ሓሰን ዓብደላ ቱራቢ ዝበሃል ኣቦ መንበር ናይቲ እስላማዊ ሰልፊ ኣብ ሱዳን ዝተመስረተ ከዓ 50ታት 60ታት ንሱ ተማሃራይ ከሎ ኣብኡ ተፀሚሩ ዝሰርሕ ዝነበረ። ሕጂ ምስቲ ዝሰማዕክዎ ከምዚ ሰሚዐ ከምዚ ይበሃል ኣሎ ዘይኮነስ ከም ጋዜጠኛ ሕጂ ንስኻ ዲሬክት ማለት ሕቶታት ግዜ ከዓ የብሉ ኢሉና ኣኸባታት ኣሎና። ሕጂ ድሓን ገለ ሕቶታት እንተሎካ ክምልሰልካ ገለ ርብዒ ሰዓት ወይ ፍርቂ ሰዓት ዕድል ክበካ ኢሉኒ። ኣብኣ ከዓኒ ተዳልየ ነይረ። ሕጂ እዚ ሕቶታት ኣብዚ ብዙሓት ኣለዉ ተቃወምቲ ኤርትራውያን ዝተፈላለየ ሽማት ዘለዎም ካብ ጀብሃ ይኹኑ ናይ ጅሃድ ኣለዉ ገለ መለ። ከመይ ኢኹም ትሕዝዎ እዚ ጉዳይ እዚ ገለ ምስ በልኮ እቲ መልሲ ከዓ ናቱ ንፁር ነይሩ። ኣነ ኩሉ እዚ ሰልፊ ናይ ገድሊ ናይ ህዝቢ ኤርትርያ ሲ ኩሎም እዚኦም መራሕቲ ዘለዉ በዓል ፕሬሲደንት ኢሳያስ ይኹኑ በዓል ረመዳን ይኹኑ በዓል ዑማሮ ይኹኑ ኩሎም ፈልጦም እዮም ደቅና እዮም። ንዕኦም ዘይኮነስ ዋላ በዓል መለስ ዜናዊ እቲ ግዜ ገድሊ ምሳና ነይሮም። ኣብዚ ከዓ ብቲ ዓቕምና ንሕና ንሕግዞም ክብል ኣይኽእልን፣ ግና ማለት ነተባብዖም ነርና። ኣንጻር እቲ ስርዓታት ኣብ ኢትዮጵያ ዝነበረ ስለ ዝነበርና ነቲ ልእላውነት ሃገር ከዓ ይትንክፉ ስለ ዝነበሩ ስርዓት ሃይለ ስላሴ፣ ደርጊ ኩሉ። ሕጂ ግና ኣነ ኢለዮም እቲኦም ዓበይቲ ዓዲ ናይቶም በዓል ስዉእ ሳልሕ እያይ ሱዳን ኣብኡ ስለ ዝነበረ ካልኦት ከዓ ነይሮም እዚኦም ምስ ጀብሃ ዝነበሩ ናይ ቀደም ካድራት ዝነበሩ ምዕዶ ሂበዮም። እቲ ጉዳይ ድሕሪ ናፅነት ተወዲኡ እዩ። ፀገማት እንተሎ ኣብ መንጎኹም ኤርትራውያን ከድኩም ኣብ ዓድኹም ምስቲኦም ሰብ ስልጣን ኣብኡ ዘለዉ ፍታሕ ክትረኽቡ ፈትኑ ኢኹም። ንሕና ከዓ ወላ ምስ ፕሬሲደንት ሃገር ተዛሪብና ገለ ንዓድኹም ከም ትምለሱ ክንሕግዘኩም ንኽእል ኢና። እዚኣ ሓንቲ እያ። ካልኣይቲ ድሓን ኢለ እዚኣ ሰሚዐያ ኣለኹ፣ ፅቡቕ። ካልኣይቲ ከዓ ፎቶ ናምበር 2 ንፅባሒታ ብመንገዲ ናይ ዶክተር ቱራቢ መንግስቲ ሰማይ ዋርሶ ኢለዮ። ሕጂ ኣነ ሓንቲ ንእሽቶ ዕድል ተዝረክብሲ ፕሬሲደንት እቲ ሓላፊ ቤት ፅሕፈቱ ምሳና ነይሩ፣ ግና መልሲ ኣይሃበንን። ድሓን ሓሲበ ክነግረካ እየ ስለ ዝበለኒ ምስኡ ተራኺበ ዕድል ኢሉኒ፣ ፀገም የለን። ነቲ ሰክረቴር ናቱ ደውል ኢልዎ ቆፀራ ገይሮምለይ ንፅባሒቱ ምስ ዑመር ኣልበሺር እዚኣ ፎቶ ናምበር 2 ዝረኣኹማ ምስ ዑመር ኣልበሺር ቃለ መሕትት ገይረ። ሕቶ ከዓ ንዑመር ኣልበሺር ዘቕረብኩ ኩላ ሕጂ ምስ ዝሰማዕካዮ ምስ ቱራቢ ዝተዛረብካዮ እዚ ማለት ንዓኻ ትሕዞ ዳ እምበር ማለት ከምዚ ኢሎምኒ ከምዚ ዝበሃል ኣይኮነን። ብዛዕባ ምሕዝነት ናይ ኣብ መንጎ ኤርትራን ኢትዮጵያን ዘሎ ሓቲተዮ፣ ንሱ ከዓ ኢሎኒ ንሕና ሲ ፈሊና ክንሪኦ ከሎና እቲ ጉዳይ እቲ ምሕዝነት ምስ ህዝቢ ኤርትርያ ሲ ታሪኻዊ እዩ። እዚ ከዓ ኣይቅየርን እዩ። መንግስቲ ትመፅእ መንግስቲ ትኸይድ ንሱ ኣይኮነን። ግና እዚኣ መንግስቲ ሕጂ ዘላ ዓቢ ጸገማት ኣሎና ምስኦም ክንረዳዳእ ይኽኣልና። ሓንቲ ነቲ ተቃወምቲ ኢና ዝብሉ ሱዳናውያን ኣብኡ ዕቑባ ሂባቶም፣ ኤምባሲ ናትና ተዓጽዩ ንዕኦም ተዋሂቦም፣ እዚ ኩሉ ኣንጻር ሕጊ እዩ። በይንና ኣይኮናን ከምዛ ከምኡ ኩሉ ኣብቲ ከባቢና ዘሎ ማለት ካብዚ ስርዓት ናይ ኣብ ኤርትራ ዘሎ ዝተሓጎሰ ርኢ ኣይፈልጥ። ኩሎም ይረኽቦም መለስ ዜናዊ ይኹን እቲ ኣብ ጅቡቲ ዘሎ ናይ ሶማል ይኹን ኩሉና ኣብቲ ኣኸባታት ንራኸብ። ስለዚ ማለት እዚ ቁሩብ ጸገማት ይፈጥረልና ኣሎ። ንሕና ኸዓ ኣንጻር ኤርትራ ክንለዓል ኣይንደልን ኢና። ሕጂ እቲ ዓቢ ፈልጦ ስለ ዝኾነ እቲ ጉዳይ ሕጂ እቲ ዓቢ ጸገም ተፈጢሩ ዘሎ ሕጂ ኣብ መንጎ ኢትዮጵያን ኤርትርያን ውዒላ ሓዲራ ማለት ኩናት ክትኸውን መን ከብኦም ይዕወት ኣይፈልጥን እየ። ግና እዚኣ ከም ሓበረታ ሕጂ ኣብ ጋዜጣ ክትሓትማ ዘይኮነስ ንዓኻ ሕብረካ ኣለኹ ኢሉ። ሕጂ እቲ ፕላን ክልተ ኣብዚ ኣቕሪበዮ ዘለኹ ንዕኦም ሒዘ ሽዑ ስዉእ ሳልሕያይ ካልኦት ከዓ ኣብኡ ስለ ዝነበሩ ዓድኹም ንሱ ተመሊሶም ከዓ ኣተግቢሮሞ ማለት እቲ ምዕዶ ናይ ኣቶ ራቢ ከምኡ ኢለዮም ስለ ዝበለ ንሶም ድሮ ማለት ዓዲ ተመሊሶም ነይሮም። ግዜ ኣነ ከኣ ንዓይ እዚ ኩሉ ማለት ገልጾ ዘለኹ ንጽባሒቱ ከዓ እዚኣ ናይ ቮይስ ኦፍ ኤሪትሪያ ሓቲተዮ ንኣቶ ራቢ ኢለዮ፣ ንሕና ኣኸባ ክንገብር እዚኦም ኤርትራውያን ኣብ መዓስከራት ዘለዉ ምስኦም ክንላለ ብዛዕባ እቲ ምዕባለ ኣብቲ ኮሚኒቲስ ኣብ ኣውሮፓ ዘለና ምስኦም ከዓ ርክባት ንክካይዱ ሓገዝ ዘድልዮም እንተሎ ክንሕግዞም ገለ ኢለ ጸገም የለን ኢሉ ቦታ ተዋሂቡና ከዓ በቲ መንገዲ ናቶም እቲ ሰልፊ ያ ነዚ ኩሉ ዝሰምዖ ዝነበርኩ ማለት ከምዚ ዓቢ ካብኡ ንላዕሊ ዝእለም ዝነበረ ነገራት ኣይፈልጦን እዩ። ሕጂ ኮሎኔል ደንበላብ ዝበሃል ሕጂ ዓቢ ጀነራል ኮይኑ ኣሎ ኣብ ሱዳን፣ ናይ ጸጥታ ነይሩ ንሱ። ንሱ ከዓ ወዲ ከሰላ እዩ፣ ካብ ምብራቕ ሱዳን። ኩሎም ኤርትራውያን ይፈልጦም። በቲ ናይ ኤትኒክ ርክባት ክህልዎ ይኽእል እዩ። ንሱ እኳ እዩ ፍቓድ፣ እዚ ወኪል ናይ ድምፂ ኤርትራ ፍቓድ ኣምፂኡልና፣ ቦታ ተዋሂቡና። ግላይ ባዕልኹም ነፍስኹም እቲ ናይ መግቢ ዶ ናይ ሻሂ ዶ ናይ ገለመለ ባዕልኹም ኣጃስት ግበሩ። ንሕና ከዓ ሽዑ ኣቦይ ዑመር ብርጅ ኣብኡ ስለ ዝነበረ ተሓባቢርዎ ገለ ናይ መግቢ ዝኸውን ናይ ሻሂ ዝኸውን ገለመለ ኣዋፂኦም ኣብኡ ንፅባሒቱ ንሕና ሕጂ እቲ ሰሚናር ናይ ቮይስ ኦፍ ኤሪትሪያ ህሉ ኩነታት ኣብ ሆርን ኦፍ ኣፍሪካ ዝብል ኣነ ሓደ ካብቲኦም ወረቐት ከቕርብ ተዳልየ ነይረ፣ ካልኦት ከዓ ነይሮም። ኣብቲ ናይ ቮይስ ኦፍ ኤሪትሪያ ዝገረመኒ ሕጂ ኩሎም እቲኦም ማለት ተቃወምቲ ኢና ዝብሉ ጅሃድ ኣይተረፈ፣ ጀብሃ ኣይተረፈ፣ ኩሎም እቲኦም ሓለፍቲ ኣብኡ ተረኪቡ ኣብኡ መፂኦም። ኣነ ሰብ ዓዲማ ኣይፈልጥን፣ ግና እቲ ዕድመ ንሕና ነቲኦም ኣብ መዓስከራት ዘለዉ ኤርትራውያን ከዓ ናፃ ማለት እዚኦም ፖለቲከኛታት ዘይኮነስ ከምኡ ኢልና መዲብና ነርና። ኣብኡ ምስ ኣተና እዚኣ እኳ ሕጂ እቲኣ ቀንዲ ናይቲ መደብ እንታይ ይካየድ ከም ዘሎ ኣብኡ ማለት ነቂሕና ክብል ይኽእል እዩ። ኣነ ምስ ኣቦይ ዑመር ዝነበረ እቲ ናይ ጸጥታ ደንበላብ ምክትል ናይ ኣልቁጥቢ ዝበሃል፣ ምክትል ናይ ኣልቁጥቢ ከዓ ንሱ ናይ ጸጥታ ናይ ወጻኢ ሓላፊ እዩ። ዶክተር ኣልቁጥቢ፣ ማህዲ ኣልቁጥቢ ይበሃል ነይሩ። ንዑ ሰዲዱ ወረቐት ከዓ ብማኪና ብኮምፒውተር ተጻሓፈት። ኣነ ሽዑ ተራ ናተይ ምስ መጽ ከም ኣሰናድኢ ናይ ድምፂ ኤርትርያ መጺኡኒ ንሱ ኢሉኒ፣ እዚኣ ወረቐት እዚኣ ምስ ወዳእኻ ኣንብባ ኢኻ። እንታይ ወረቐት ኢለ ምስ ረኣኸዋ ኸዓ ኣዋጅ እኳ እዩ። ካልእ ሕጂ ብዝርዝር ግዜና ኣብቲ ኣዋጅ እንታይ ይብል? ነጥቢ፣ ቀዳማይቲ ነጥቢ እንታይ ነይራ? ምኹናን ህዝባዊ ግንባር መንግስቲ ኤርትርያ ከዓ ክትኩነን ኣለዋ። እዚ ኩሉ ኣብ ከባቢና ቅልውላው ትፈጥር ዘላ ንሳ እያ ገለ ዝብል። ካልእ ከዓ ብዝርዝር ማለት ኣብ ምንታይ ዘድህብ እዩ? ምሕዝነት ኣብ መንጎ ኢትዮጵያን ሱዳን ዘሎ እዚኦም ንሶም እዮም ዝዝርግዎ ዘለዉ ኩሉ ከባቢና ማለት ፀገማት ዝፈጥሩ ዘለዉ ዝብል ኣነ ኢለዮ እዚ ኣየንብባን። እዚ ከዓ ኣነ ኣይድግፎን እዩ። ንሕና ፀገማት እንተሎና ምስ መንግስቲ ኤርትራ ዋላ እዚኦም ካልኦት ሕጂ ኣብዚ ተኣኪቦም ዘለዉ ማለት እዚ ጉዳይ ናይ ኤርትራውያን ኣብ መንጎኦም ባዕሎም ክፈትዎ ዳ እምበር ብኣዋጅ ዝፍታሕ ወይ ከዓ ኣብዚ መፂኻ ኣብ ሱዳን ሕጂ ንስኹ ከቃልዕዎ ከዓ ብዙሓት መፂኦም ነይሮም። ኣነ ካብኣ ወሪደ ናይ ኣቦይ ዑመር ካይደ ሕጂ ማኪናና ሒዝና ኣብቲ ሆቴልና ንኽድ። እዚ ማለት ንዓና የዋፅኣና። ሆቴል ምስ ከድና ማለት እሶም ክሪኦም ሕጂ ለይቲ ከዓ ግብሪ መልሲ ናቶም እንታይ ነይሩ? ሰዓት 12 ኣብቲ ሆቴል መፂኦም። ቅድሚያ ሕጂ እቲ ደንበላብ መፂኡ ንስኻ እንታይ ፀገምካ? ኣብቲ ኣውሮፓ ብዙሕ ጌርካ ኢኻ እቲ ኩነታት ንሕና ዝያዳ ካባኻ ኣብዚ ቀረባ ስለ ዘሎና ንፈልጦ። እዚ ጉዳይ እዚ ማለት ሕጂ እዚኣ ወረቐት እዚኣ ፅባሕ ድሕሪ ፅባሕ ውፅኢት ናታ ክትርእዮ ኢኻ። እዚ መንግስቲ እዚ ከዓ ኣይቅፅልን እዩ። ኣነ ኢለ ሕጂ መንግስቲ ክጣበቕ ኣይመፅኹን። ኣብኣ ካፈንይዋ ኢሉኒ ንሕና ንስኻ ትፈልጦ የብልካን ኣብቲ ኣውሮፓኻ ኮፍ ኢልካ ንሕና ብቐረባ ስለ ንከታተሎ ኣለዉ ከዓ ኣብ ውሽጢ ኤርትራ ምሳና ዝተሓባበሩና ኢሎም። እዚኣ እኳ ሕጂ ተወዲኣ ማለት እዩ። ኣነ ሕጂ እዚኦም ከምዚኦም ወይ እዚኦም ኣከለዮም ዝፈልጦ የብለይ። እዚኣ ቀርብ ኣቢለ ንዓ ዘትርር ከዓ ንፅባሒቱ ሰዓት 12 ለይቲ ኣብቲ ሆቴል መፂኦም ንዓይን ኣቦይ ዑመር መንግስቲ ሰማይ ዋርሶ ብማኪና ናይ ፖሊስ ኣብ ሓንቲ ቤት ፅሕፈት ኣብቲ ናይ ፀጥታ ሴድያታት ነይሩ፣ ቴሌቭዥን ነይሩ ኢሎምና እዚኣ ቤት ፅሕፈት ናይ ቁጥብ ልማህዲ ሓላፊ ናይ ፀጥታ ንሱ እዩ። ኣብዚኣ ተኽኢሉ ክመፀኩም እዩ። ፍርቂ ለይቲ ከመይ ገይሩ ይመፀና? ድሓን ንሱ ዋላ ኣርፊዱ ንግሆ እዩ ዝመፅእ ሰዓት 6 ወይ 7። ድሓን 4 5 ሰዓት ቴሌቭዥን ረኣዩ፣ ሻሂ ከዓ ኣሎ፣ ወዲ ሓቢርናዮ ኣሎና። ኢንዲሬክት ማለት ይሕልውና ነይሮም። ክሳብ ሰዓት 11 ንግሆ ቁርሲ ኣምፂኦምልና ኣብቲ ቦታ ቤት ማእሰርቲ ኣይኮነን፣ ኣብቲ ቤት ፅሕፈት፣ ኣብቲ ሳሎን ናይቲ ቤት ፅሕፈት እዩ። መፂኡ ከዓ ንሱ ፀዊዑና ዳሕራይ ይምፁ ኢሉ ኣፋጢጡ ከዓ ተዛሪቡኒ ንዓይ። ንስኻ መን ኢኻ ኢሉኒ። ካበይ ኣቲኻ ኣብ ሱዳን ንስኻ መን ኢኻ ኣብዚ ንስኻ ሕጂ ንስኻ ዲኻ ኣየንብብን እየ ከምዚ ኣይድግፍን እየ ገለ ትብል ካበይ ኣቲኻ ምስ በለኒ ኣነ ከዓ ኢለዮ ኣነ ኤርትራዊ ኣብ ጀርመን እየ ዝቕመጥ ብቪዛ ኣትየ ኢለ። እንታይ ቪዛ ኢሉኒ ኢለዮ ኣነ ባዘቦርቶ ሒዝካ ወይ ሒዘ ኣለኹ ናይ ጀርመን ባዘቦርቶ ምስ ረኣየ ሕጂ ህዲ ኣነ ከዓ ኢለ ሕጂ ንሕና ገለ 7 ሰዓት ኣብዚ ኮፍ ኢልና ኣለና ኣይደቀስናን። ሕጂ ገለ ገበን ገይረ እንተለኹ ተኣስረና እንተደሊኻ መሰልካ እዩ። ቅድሚኡ ግና ኣብቲ ኤምባሲ ናይ ጀርመን ደዊለ ኣብዚ ኣለኹ ድሃይ ማለት ገብር ምስ በሉ ኖ ኖ ኣይድልየካን ሕጂ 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 ቲኬት እንተለካ እቲኣ ቲኬት ቀይር ካብዚኣ ክትወፅእ ኣለካ። ንስኻን ኡስታዝ ዑመር ኣቦና ዑመር ከዓ ምሳኻ ክኸይድ ኣሎ። ኣብዚ ዋላ ሓንቲ ደቂቕ ጠጠው ኣይትብል ንኸይድ ማለት ምጥራዝ ማለት እዩ። ፀገም የለን እዩ። ሕጂ እዚኦም ምሳና ዝተሓባበሩና ኣለዉ። እዚኣ ከዓ ኣነ ኩሉ ረሲዐዮ ማለት እዩ። Who is behind? ወያነ ዝናታ ጉዳይ ማለት ኤርትራውያን መንጎና እቲኣ ዝረኣኹማ ነቲ ወዲ ናይ ኣሰና ገለ መለ ቀደም ሓፂዮሞም ነይሮም ወይ ከዓ ርክባት ነይሩ። እዚ ኩሉ ሲስቴም ናይ ሎሚ ኣይኮነን። ናይ ከዓ እዚ ብዛዕባኡ ክዛረብ ኣይደልን። ቅድሚ 20 ዓመት ከዓ ፅሕፍ ነይረ ኣነ። ወያነ ሲ ብቀሊሉ ከምዚ እዚ ኩሉ ዓመታት ኣብ ውሽጥና ኣትዮም ኣምሂርናዮም ኣሓይልናዮም። ሕጂ ካላስ ወፂኦም ተባኢስና ንሶም ካላስ ከይዶም ክትብል ኣይትኽእልን ኢኻ። ኣለዉ ኣብ መንጎና ነይሮም። ሳዕቤናት ከዓ ናይ ውግእ ርኢናዮ ኢና። ሕጂ ብዝርዝር ክንዛረበሉ ክመላልሶ ኣይኮንኩን። ከዓ እዚ ነውሪ እዩ። ገለ ሕጂ ተኣሲሮም ኣለዉ፣ ገለ ከዓ ሃዲሞም ከይዶም ኣለዉ። ገለ መለ እዚ ሕጂ ኣነ ዳንያ እንታን ኣይኮንኩን ማለት እዩ። እዚ ተጋግዩ፣ እዚ ጽቡቕ ኣለኹ ንሱ ኣይኮነን። ንዓይ ሓንቲ ላ ጸቕጢ ገይራትለይ፣ ንሱ ከዓ እዚ ኩሉ ስርሐይ ሒዘዮ ዝነበርኩ ኣብ ዩናይትድ ኔሽን ይኹን ኣብቲ ናይ ሪሊፍ ሰርሖ ዝነበርኩ ቦታታት ከም ጋዜጠኛ ከዓ ኮለል ልብል ነይረ ኣብ ኣፍሪቃ ገለ መለ። እዚ ኩሉ ማለት ኣብኣ ጠጠው ኢሉ ገለ ይሕሰብ ኣሎ ነዚኣ ሃገር። ከምኡ እናበልኩ ድሕሪ ሰሙን እቲኣ ኩናት ጀሚራ። ሕጂ ማለት ንድሕሪት ክትምለስ ኣይትኽእልን ኢኻ ማለት ኩሉ እቲ ኢንፎርሜሽን ኣብቲ ኣኸባ ብዝርዝር ሕጂ ክገልጾ ኣይኽእልን እዩ። ብዙሕ መን እዮም፣ እንታይ ተዛሪቦም፣ ኤርትራውያን ኣብኡ ዝረኸብኩም ከዓ ኣብቲ መዓስከራት ዝነበሩ ዝነገሩና ምድልዋት ዝግበር ዘሎ፣ ኣኸባታት ዝግበር ዘሎ፣ እቲ ናይ ጸጥታ ለይትን መዓልትን ኣብኡ ማለት ኩላ ሰብ ንኢትዮጵያ ንክኸይድ ከመይ የተባብዖም ዝነበሩ፣ እዚ ኩሉ ብዓቢኡ ከዓ ሰራሕተኛ ኣብቲ ቤት ጽሕፈት ናይ ስዉእ ዓብደላ እድሪስ ዝሰርሕ ዝነበረ ወኪል ናትና ስለ ዝነበረ ቪዛ ከውቅዑ ማለት ባዝቦርቶ ባዕሉ ሒዙ ምሳና ኣይኸይድን ኢልዎ ባዕሉ ነጊሩና። ሕጂ እዚ ከም ምስጢር ገይሮም ክሕዝዎ ዝደልዩ ዘለዉ ሰብ ኣነ ይርድኣኒ እዩ። ኣነ ከዓ ማለት እዚ ምስጢር ኣይኮነን ዘውፃእኹ፣ ከም ጋዜጠኛ እቲ ዝሰማዕኩዎ ክሕተተሉ ከዓ ይኽእል እየ። ኩሉ ማለት ኣብቲ ጋዜጠኛ ብቋንቋ ዓረብ ፅሒፈ ነይረ። እቲኣ ሓንቲ ዝገበርኩዋ ንጀርመን ኣይተመለስኩም። ኣውስትርያ እቲ ቦታ ዝሰርሓሉ ዝነበርኩ ኣብቲ ናይ ዩናይትድ ኔሽን ዓለም ለኻዊ ንእሽተ ቤት ፅሕፈት ኣላትና። ኣብኡ ተመዝጊብና ስለ ዝኾንና ከም ኮረስፖንደንስ ናይቲ ትካል ናይ ሆርን ኦፍ ኣፍሪካ ኒውስ ኤጀንሲ ኣብኡ ማለት ተፈላጥነት ስለ ዘለዎ ሕጂ ፕሬስ ኮንፈረንስ ፀዊዐ መሰለ እዩ። ከዓ እቲኦም ብፆተይ ኣብኡ ዝሰርሑ ማለት ገለ 100 ጋዜጠኛታት ኣለዉ ዝተፈላለየ ሃገራት። ግና ሕጂ ንቱርኪ ፀዊዕኻ ንኣሜሪካ ፀዊዕኻ ዘይኮነስ ንዓይ ዝግድሰኒ ብቋንቋ ዓረብ ወላ ሕጂ ሽዑ ማለት ኣነ ብቋንቋ ትግርኛ እዚ መንግስቲ ባዕላ ህዝባዊ ግንባር ኣላ ብዓቢኡ ናቶም ንዓይ ኣይፅበዩን እዮም። ግና እዚ መልእኽቲ ከመይ ጌርካ ኣብቲ ከባቢና ትዝርግሖ እቲ ውዲታት ኣንጻር ኤርትራ ዝካየድ ዘሎ ኢለ ንግሆ ሰዓት 9 ብጻይ ሃሽም ዓሊ መንዲ ይበሃል ኮረስፖንደንት ንሱ ልኡኽ ናይ ወኪል ናይ BBC ቋንቋ ዓረብ ኣብ ለንደን እዩ ኣብ ኣውስትርያ ነይሩ ምሳና። ዓምር ኣልበያት ይበሃል ሓደ ወዲ ዕራቅ እዩ ንሱ ከዓ ኮረስፖንደንት ናይ ዶቼ ቬለ ብቋንቋ ዓረብ። ዓሊ ማዓን ዝበሃል ኮረስፖንደንት ናይ ቮይስ ኦፍ ኣሜሪካ ኣብ ሓንቲ መዓልቲ ኩሉ ብዝርዝር ማለት ኢለ ኣነ ድሕሪ ሎሚ ፅቡቅ ይኹን ሕማቅ ይኹን ምስ ህዝበይ ምስ ሃገረይ ምስ መንግስተይ ጠጠው ክብል ተቃዋማይ ከዓ ኣይኮንኩን። ግና እቲኦም ኩሉ ሰብ ሕጂ ኣነ ዝፅሕፎ ዝነበርኩ ወያነ ከምዚ ትገብር ኣላ፣ ወያነ ገዛውትና ወሲዳ፣ ወያነ ዓዲ ትዕኑ ኣላ፣ ወያነ ኩሉ እቲ ቢዝነስ ኣብ ኢዳ ኮይኑ ክብል ከለኹ እዚኦም ማለት ወያነ ዝድግፉ ዝነበሩ ዋላ ምሳና እንዲዮም ነይሮም። ንዓኻ ከም ፀላኢ እዮም ዝርእዩ። እንደገና ከዓ እቲኦም ደገፍቲ ናይ ወያነ ክሳብ ሎሚ ኣብ መንጎኻ እዚ ዘረባ ኣንፃር ገይ 15 ገይ 16 ገለ መለ ኣይድግፍዎን እዮም። እንታይ እትዩካ ኣፍካ ሒዝካ ከም ሰብካ ጠጠው ዘይትብል ይብሉ ኣለዉ። እንታይ እዩ ማለት እዚ? ብዛዕባኡ ሎሚ ብዙሕ ዝዛረቦ የብለይን። ግና ሓንቲ እቲኣ ኣዋጅ ክትወፅእ ከላ ብፆትና መንግስቲ ሰማይ ዋርሶም ኩሎም ብብዝሒ ሕጂ ሽማት ከይጠቐስና ሓሊፎም። እቲ ኣዋጅ ሕጂ ካባይ ኣነ ቮይስ ኦፍ ኣሜሪካ ኣሎ ማለት እቲ ናይ ሚኒስትሪ ዜና ይከታተሉ ስለ ዝኾኑ ሰሚዖሞ ዋ ከምዚ ይብል ኣሎ ሓምዳን ኢሎም። እሶም ኣይፈልጡን ማለት ዘይኮነስ ካባይ ንላዕሊ ዝፈልጡ። እዚኣ ምስጢር ከዓ ኣይኮነትን። ሽዑ እቲ ስዉእ ዓሊ ሰይድ ዓብደላ ዓመተ ምህረት 2000 ኣብ ናይ ኤግዚቢሽን ናይ ሆኖቨር ክመፅእ ከሎ ኣነ ሽዑ ማለት ዓዲ ኣይመላለስን ነይረ። ንምንታይ ኣነ እቲ ክሪቲክ ብሎ ነቐፈታ ኣይዋፃእናን እዩ። 20 ዓመት ወላ ልዕሊ 20 ዓመት 30 ዓመት ኣነ ኩሉ እቲ ዋላ እቲ ሜዳ ዝገደፍኩሉ ምኽንያት እዚ እኳ እዩ። ኣጀንዳ ነይራ ገሊኦም ንሕናሲ ሓንቲ ተዋፃእና ዋላ መፃሕፍቲ ሕጂ ተሓቲሙ ኣሎ። ንሕና ብጀካ ትግራይ ሓደ ህዝቢ፣ ሓደ ባህሊ፣ ሓደ ቋንቋ፣ ሓደ ሃይማኖት ዝብሉ ዝነበሩ ኣለዉ ክሳብ ሕጂ። ሕጂ ግና ስቕ ኢሎም ኣይኽእሉን እዮም ከምኡ ክብሉ። ኣነ ኣንፃሩ ከዓ ፅሒፍ ነይረ። እዚኦም ሕጂ ንስኻ መን ኢኻ ሕጂ ኣንፃር እዚኦም ኩላ ማለት ኣነ ከምዚ ዓሊ ሰይድ ክመፅእ ከሎ ኣብ ሃኖቨር ነቲ ቁንስል ወልደስላሴ ነይሩ ኢልዎ፣ ሓምዳን ኣድራሽኡ እንተሎካ በጃኻ ኣነ ይመፅእ ኣለኹ ክረኽቦ ደሊ ኣለኹ። እቲ ዝዛረቦ ዝነበረ ንሰምዖ ነርና ኣብ ዓዲ ዓዲ እሞ ኢኻ ኢሉ። ኣነ ከዓ ዕድመ ናቱ ኣይተፀበኹን። እቲ ናይ ኤግዚቢሽን ናይ ኤርትራ ዘዳለወ ክርስቲያን ሆፍማን ዝበሃል ፈልጦ ስለ ዝኾንኩ ጋዜጠኛ እዩ። ቀደም ብሓንሳብ ንሰርሕ ነርና ኣብቲ ናይ ቦስና ኣብ ሄርሲክ ከሎ፣ ኣብቲ ናይ ቻሪቲ ከዓ ክንቀሳቀስ ከለኹ ምሳይ ፈልጦ ስለ ዝኾንኩ ዓዲሙኒ ማለት ኤርትራ ከይዱ ነይሩ። ንሱ እኳ እቲ ዕድመ ናይቲ ኤግዚቢሽን ቦታ ዝሓዘሎም ሚኒስትር ናይ ኤምባሲ ኣይኮነን ናቱ። ሽዑ ኤምባሳዶር ናትና ኣምባሳዶር በራኺ ነይሩ። ኣብዚ ከምዚ ኣዳልየ ኣለኹ ባብልዮን ናይ ኤርትራ ከዓ ሒዝና ኣሎና። ኣነ ዘካይዶ ኮንትራት ተዋሂቡኒ ኣሎ ካብቲ ወነንቲ ናይቲ ኤግዚቢሽን። ኤርትራ ሕጂ እንተትሕግዘኒ መፂኻ ኣብኡ ማለት ቁሩብ ብዛዕባ ኣብቲ ናይ ቮይስ ኦፍ ኤርትራ ከዓ ካቨር ንክትገብር ካልኦት ከዓ ዓዲመ ኣለኹ ኢሉ ምስኡ ከይዱ። ዓሊ ሰይድ ሕጂ እዚ ኩሉ ኣነ ብትግርኛ ገልፆ ነይረ፣ ብፅሑፍ ገሊኹም ርኢኹምዎ ትኾኑ። ኣነ ሕጂ ብዙሓት ኣለዉ ብዛዕባ ኤምባሳዶር በራኺ ክዛረብ ከለኹ ንምንታይ ሽሙ ተልዕል ኣለኻ እዚ ሰብኣይ ኢሎም። ኣነ ብሕማቕ ኣልዕለ ኣይፈልጥን። ሰብኣይ እዚ ምቕሉል እዩ፣ ተባዕ እዩ፣ ሓያል እዩ። እቲ ዓሊ ሰይድ ክመፅእ ከሎ ከዓ ጥቕጥኡ ኮፍ በል ኢሉኒ። ምስቲኦም ኣጋይሽ ዝነበሩ ንዓይ ኣይፈልጦን እየ። ዳሕራይ ዓሊ ሰይድ ከዓ መንግስቲ ሰማይ ዋርሶ ኢልዎ ምስ ሓምዳን ተሰማሚዕና ኣሎና ንዓዲ ክንዕድሞ ኢና። ኣብኡ ማለት ባዕሉ ርእዩ ክንዲ ቤላ ቤላ ዝዝረብ ዘሎ ኣብ ስታት ዘረባ ገዲፉ ኣብኡ ከይዱ እቲ ኣብ ሱዳን ዝረኣዮን ዝሰምዖን ምስኡ ከናፅ ባዕሉ ብዓይኒ ኣብ ዓዲ መፂኡ ንሕና ዕድል ክንህቦ ኢና ማለት ኣብቲ ድፋዓት ከይዱ ነቲኦም ንዓና ዘይኮነስ ነቲኦም ንህዝቢ ክሓትት ኣብ ኩሉ ማለት ካብ ጫፍ ንጫፍ ካብ ደንከል ክሳብ ናይ ደቡብ ናይ ዓሊ ግድር ናይ ሱዳን ዘሎ ክሳብ ቆሮራ ኣብ ኩሉ ማለት ማኪና ተዋሂቡና ክልተ ከዓ ኤርትራውያን ንዓይ ምሳይ ቀሳቀሱ። ኣብኣ ኣብቲ ሱዳን ዝሰማዕኮ ኣብዚ መደብ ካሊእ እዚ ሕጂ ኣይተጀመረን ኣሎ። ዓመተ ምህረት 2000 ገና ተኣሰረ ሰብ የለን። እቲ ከዓ ምንቅስቃሳት ናይ G15 ገለመለ ዝበሃል ብዘረባ ደኣ እምበር ኣይረኣናን። ግን እሱ እቲ ኣብ ዓዲ ፀቕጥታት እቲ ሴኩሪቲ ቁሩብ ፅቕጥ ምስ ኣበለ ገለ ከዓ ተኣሲሮም ነይሮም ሽዑ። እቲ ናይ ምንቅስቃስ ኣብ ዓዲ ዘሎ ከመይ ጌርካ ኣብ ዲያስፖራ ንደገ ተስግሮ ዝበሃል እቲ ዕላማ ከዓ ናቱ ኣበይ ተራእዩ እዚ ናይ G13 ዝበሃል ኣብ በርሊን ዓመተ ምህረት 2000። ያኔ ኣብ ሱዳን ዝተዓዘብኩ ኣለዉ ምሳና ዝተሓባበሩ እዚኦም ኣይፈልጦምን። ኣብ ዲያስፖራ ገና ርእዮም ኣብቲ ናይ ኤግዚቢሽን ናይ ሃኖቨር እቲ ኣቀራርባ ናቶም ኣዘራርባ ናቶም ፕሮፌሰራት ነይሮም ካብ ኣሜሪካ ዝመፁ ካብ ኩሉ ኣውሮፓ እንድዒ እቲ ኣጋጣሚ ኣብኣ ንኣኸባ ይዳለዉ ነይሮም። ካብኣ መፂኦም ጠዋሊ ኣኸባ ኣካይዶም ኣብ በርሊን። እቲ ብዙሕ ኮንቨርሴሽን ዘረባታት ነይሩ። ከም ጋዜጠኛ ማለት ንዓይ ይፍትሹኒ ነይሮም። ንስኻ ክንዲዚ ሕጂ ትፅሕፎ ዘለኻ እቲ ኣብ ዓዲ ዘሎ ናይ ዲሞክራሲ ምሕታት ናይ ቅዋም ምሕታት ብኡ ዘይትፅሕፍ ገለመለ ዝብል ብዙሕ ኣነ ከዓ ኢለ ሕጂ ንሕና 19,000 ተሰዊኦምላ እዚኣ ሃገር እዚኣ እንታይ ዲሞክራሲ ግዜኡ ድዩ ሕጂ ክትዛረበሉ ትኽእል ኢኻ ግና ከተተግብሮ ኣቡ ሃሽም ኢሉኒ ሕጂ ሓሪቕካ ኣይትዛረብ ንስኻ ትፈልጦ የብልካን። ዓዲ መፂኻ ዳሕራይ ርኢኻ ብዓይንኻ ምስ ሰብ ተዛሪብካ እቲኦም ኣብቲ ጉዳይ ዘለዉ ትዛረብ ምስ በለኒ ኣነ ሕደ ድሕር ከይበልኩ ሕራይ ሽዑ ወያነ ሓይልታት ናታ ኣብ ዘላንበሳ ይኹን ኣብቲ ከባቢታት ብዙሕ ኣይሰሓቡን ነይሮም። ኣብቲ መሬት ናይ ኤርትራ 25 ኪሎ ሜትር ኣትዮም ነይሮም። ቦፈዞን ዝበሃል ሕጂ ኩሉ ዝለዓል ዘሎ ዘረባታት ገዲፍካ ኣነ ኣብኡ ምስ ከድኩ ሕጂ ገለ ብዙሓት ኣለዉ ሰብ ተጠንቂቕካ ኣበይ ትኸይድ ኣለኻ? እቲ ዓዲሲ ሩሞር ይበሃል ኣሎ። እቲ ዘረባታት ዝባሕ ዘሎ ምንቅስቃስ ናይ ኤርትራውያን ኣሎ፣ በዓል ኣከለ ኣከለ ሽማት ብዙሕ ይጠቕሶ ነይሮም ሽዑ። ኣብቲ ሆቴል ከዓ ይርእዮም ነይረ፣ ይመፁኒ ስለ ዝነበሩ፣ ድራር ከዓ ዓዲሞምኒ ስለ ዝነበሩ፣ ኣምባሳደራት እዮም፣ ገሊኦም ሕጂ ከይዶም፣ ገሊኦም ከዓ ተኣሲሮም ስለ ዘለዉ ብዛዕባኦም ብዙሕ ምዝራብ ኣይደልን። እቲ ቀንዲ ዕላማ ግና እዚ ዝፅሕፎ ዝነበርኩ ብዛዕባ ብጥርጥር ማለት እቲ ኣብ ሱዳን ዝሰማዕክዎ ማለት ኣበይ ዘድህብ ኣብዚ ኣብ ውሽጢ ሃገር ኣለውና። እዚኣ ኣለውና እዚኣ ከመይ ጌርካ ተሽርባ? ሓደ ሰይድ ከዓ ኢሉና ነዚ ንዓኻ ምሳኻ ብዛዕባ እዚ ቃለ መሕተት ኣይገብርን እየ ኣይዛረብን እየ፣ ባዕልኻ መፂኻ ኣብኡ ከድካ ትምርምሮ ስለ ዝበለኒ እዚኣ ዕድል ስለ ዝተዋህበትኒ መርሓባ ኢለ ተቐቢለ ንዓዲ ከድኩ። ሕጂ ኣነ ብዙሕ ካብ ግዜ ገድሊ ዋላ ኣብ ስእልታት ሕጂ ዝፍንዎ ዘለኹ በዓል ተጋዳላይ ሸሪፎ፣ በዓል ዑመር ጠዊል፣ በዓል ረመዳን ኣውልያይ፣ በዓል ግርማይ መሓሪ፣ እዚኦም ኩሎም ምሳና ነይሮም እቲ ግዜ። እዚኦም ኣትሊስት ማለት ዕድል ረኺብካ እዚ ኩሉ ዓመታት ኣብ ደገ ፀገማት ናይዚ ወያነ ኣነ ከዓ ብዙሕ ክሪቲክ ዝፅሕፍ ስለ ዝነበርኩ ኣብኡ ሲ ንምኻድ ሕጂ ፕሮቮክ ንሰብ ማለት ፀገማት ከይትፈጥር ኢለ በዚ ዓቕመይ ዘፍቅደለይ ኣብቲ ሆርን ኦፍ ኣፍሪካ ንዓደይ ይከላኸለላ ነይረ ማለት ኣንፃር ወራር ወያነ። ኣነ ሕጂ ዘይተረዳእኒ ኩሎም እቲኦም በዓል ብፃይ ኣልኣሚን፣ ረመዳን መሓመድ ኑር፣ ፕረሲደንት ኢሳያስ ኩሎም ረኺበዮም። ኣብ ገለ ቦታታት ክኸይድ ከለኹ ኣብ ባፅዕ ይኹን ኣብ ኣስመራ ይኹን ገዛውቲ ካሕክሐ፣ ኣነ ሕጂ ሽማት ክጥቀስ ኣይደልን፣ ስራሕ ሒዙ ኣሎ፣ ኣኸባ ሒዙ ኣሎ። ኣብቲ ሚኒስትርታት ኣብ ባፅዕ ሚኒስትሪ ዓሳ ከይደ የለ ደሓን ሕጂ ሲ ግዜ የብለይን ኢሉ። ሓደ ማለት ኣብ ገድሊ ምሳኻ ዝነበረ፣ ዋላ ኣበይ ነይረ? ኣብ ሰማይ ነበርኩ፣ ናብዚ መሬት ነይረ፣ ፅሕፍ ነይረ ከዓ። ሕጂ እንታይ እዚ ኣነ ክሓስብ ኣይከኣልኩን። እንታይ ኮይኖም እዚኦም ሲ? ብዛዕባይ እንታይ ሕማቕ ዘረባ ድዮም ሰሚዖም? ሕራይ እዚኦም ብፆትና ምስጢር ኣይህቡኻን እዮም። በዓል ኣልኣሚን ይኹኑ በዓል ረመዳን ይኹኑ ይዕድሙኻ፣ ምስኦም ኣብ ገዝኦም ምስኦም ትምሳሕ ትድረር ገለመለ፣ ግና ብዛዕባ እዚ ናይ ውሽጣዊ ኣይዛረቡኻን። ኣነ ከዓ ሕጂ ማኪና ተዋሂባትኒ ካብ ጫፍ ንጫፍ። እዚኣ እኳ ሕጂ ኩሉ ፀገም ፈጢራ ዘላ ኣብኡ ዝፀሓፍኩ ማለት ኣብ ድፋዓት ከይደ ኩሎም እቲኦም ጀነራላት ኣብኡ ዝነበሩ ምስኦም ተዛሪበ። ሕጂ ኣነ ኩሉ እዚ ኩሉ ኮለል ትብል ነርካ ካብ ጫፍ ንጫፍ ካብ ዓሰብሲ ክሳብ ዓሊ ግድር መንገዲ ሻምብቆ ጌርካ ብመንገዲ ዳሕራይ ዓዲ ቀይሕ ጌርካ ሰንዓፈ እዚ ኩሉ ትምለስ ከለኻ እዚኦም ደገፍቲ እንተዝህልዎም ኣነ በቲ ኣነ ዝፅሕፎ ዝነበርኩ ከመይ ገይሮም ይገድፉኻ? ዋላ ኣብቲ ሚሊተሪ ሕጂ ዝኸድክዎ ቦታታት ኣብኣ ከለኻ ማለት ገለ ፀገም ክፈጥሩልካ ምኽኣሉ ነይሩ። ሓንቲ ምስ ተመለስኩ ንዓሊ ሰይድ ኢለ ኣነ በቲ ዝሰማዕክዎ በዚ ዝረኣኽዎ እዚኦም እዚ ኩሉ ማለት ሩሞር ኣብ ደገ ንሰምዖ ዘለና ኣይረኣኽዎን ኣብዚ። ሓንቲ ዝረኣኽዋ ድራር ተዓዲመ ብዛዕባ ናይ እዚኣ ድምፂ ኤርትርያ ሲ ንሕና ሲ ክንምውላ፣ ናይ እግደፍ ድያ ኣይኮነትን ገለ ዝብል። ንስኻ ኣብ ዓዲ እግደፍ ከለኻ እንታይ ኢኻ እዚኣ ናይ እግደፍ ገለ ማለት እዩ? ሕቶታት ገለ ብዙሕ ኣይተረዳእኒ። ኣነ ብገንዘብ ኣይኮንኩን መስሪተ፣ ካብ ጅባይ ብዝከኣለኒ ማለት ለይትን መዓልትን ፅቡቕ ስራሕ ስለ ዝነበረኒ፣ ፅቡቕ እቶት ገንዘብ ወስድ ስለ ዝነበርኩ፣ ኣብ ዓለም ከዓ ዘውር ነይረ። ንእሽተ እጃመይ ክገብር ከም ኤርትራዊ ኢለ ኣብቲ ሰሚናራት ኣብ ኤውሮፓ ዘሎ፣ ኣብ ለንደን ዶ፣ ኣሜሪካ ዶ፣ ስዊድን ዶ፣ ኣብ ኩሉ ዘውር ነይረ። ኣውስትራልያ ከይተረፈ ማለት ዓመታት ኣብኡ መላለስ ነይረ። ሕጂ ንዑ ምስ ረኣኹ እዚኣ ናይ ቮይስ ኦፍ ኤሪትሪያ እቲ ምስጢር ኣነ ኣይኮንኩን ሕጂ ዘውፅኹ። ኣነ ኢለ ድሓን ክትፅሕፉ ትኽእሉ ኢኹም። ሽዑ ከዓ ኣነ ዘይኮንኩ 10 ተፈቒዱ ነይሩ፣ በቲ ሕጊ ናይ ፕሬስ ዝበሃል 10 ጋዜጣታት ኣብኡ ተዘርጊሖም ነይሮም። ክተንብብ ክሪቲክ ነይሩ፣ መዓት መንግስቲ ነቐፈታ ዝገብር ገለ መለ፣ ዋላ ኣብ ጀርመን ኣይረኣኹዎን እቲ ነቐፈታ ኣብኡ ዝፅሓፍ ዝነበረ። ሓንቲ ግና እቲኦም ንዓይ ዝዓደሙኒ እዚኣ ንሕና ክንምውላ ንኽእል ኢና፣ ንስኻ ከዓ እቲ ክሪቲክ ተቕርቦ ዝነበርካ ሓቂ እዩ፣ ሕጂ ተራእዩ፣ እዚኦም ከዳዓት ወያነ ገለ መለ ጠሊሞምና ገለ መለ ዝብሉ ሓደ ክልተ ምስ ሰማዕኩ ሕራይ ኢለ፣ ፀገም የብለን። ክሪቲክ ኣነ ባዕለይ ይገብር እንድየ ዘለኹ። ስለዚ ንሰብ ክትኽልክል ኣይትኽእልን። እንታይ እቲ ክሪቲክ ናትኩም ፅሑፍ ሕራይ። እታ ቀዳመይቲ ብፋክስ ከዓ ቀደም ናይቲ እዚ ናይ ኢሜይል ገለ መለ ንክጥቀመሉ ነርና ኣብቲ ግዜ እቲ። እቲኣ ፋክስ ዝመፀት ብቋንቋ ዓረብ፣ እዚ ፕሬዚደንት ንሕና ኢና ምፂናዮ፣ ሕጂ ከዓ ንሕና ኢና ንኣልዮ ትብል እያ እቲኣ። ኣነ ከዓ ነቲስ ሕጂ ስሙ ክገልፅ መንግስቲ ሰማይ የዋርሶ ኣይደልን እየ። ደው ኢለሉ እቲኣ ፋክስ ተቐቢላ ኣለኹ። ግና ኢለዮ እዚኦም 10 ጋዜጣ ኣብ ዓዲ ዘለዉ ሲ ገዲፍካ ሲ ነባይ ቮይስ ኤሪትሪያ ከዓ ሽዑ ማለት ተኣቱ ነይራ ንኤሪትሪያ ኣብቲ ኣብ ኩሉ ከተማታት ናይ ትዝርጋሕ ነይራ፣ ትሽየጥ ነይራ። ኣነ ሕጂ እዚኣ ነዚ ወይ ንስኻ ቤት ፅሕፈትካ ሓሙሽተ ደቂቕ ብእግርኻ ከድካ ከምኡ በሎ ኣይሓትማን እየ። እዚኣ ምስ በልኩ ንስኻ ማለት ተሸጥካ ኢኻ። ዳሕራይ ሕጂ ዘረባ እንዲ ዝመፅእ ዘሎ ኤሪትሪያ መፂኡ ገዚኣቶ ህዝባዊ ግንባር ዝብል። ኣነ ኣብ ኤሪትሪያ ከለኹ ኣብ ዓዋተ ኮም ኣውፂኦም 300,000 ሂቦሞ ብገንዘብ ዋላ ኣሎ ሓደ ክልተ ኣሎ። ሕጂ ሽሞም ምጥቃስ ከማን ኣየድልየናን። ኣስመራ ከይዱ ዓዲሞሞ ማኪና ሂቦሞ ገዛ ገዚኦምሉ ገለመለ ዝብል ኩሉ ገለ ከዓ ብባጀት ገይሮምሉ 300,000 ዶላር ዝብል። ኣነ ከዓ ነቲ ከምኡ ዝፀሓፈ ኮሜንት ገይረሉ፣ እዚኣ ብነቕፋ ድያ ዋላ ብዶላር ኢለ ሓቲተ እየ ማለት ኣይመለሰን። እቲ ቀንዲ ከይተሃወኽና ኣብቲ ድፋዓት ስእልታት ከዓ ሕጂ ኣብ ዝተፈንዩ ኣሎ ባዕልኩም ክትሪእዎ ተስፋ ገብር። እቲ ሓንቲ ኣብ መደምደምታ ክብል ዝደሊ እቲ ኣርእስቲ ናይ መደብና ናይ ሎሚ ድሕሪ 25 ዓመት ኣነ ሕጂ ክፃረፍ ኣይደልን እዩ። ምሕዝነት ኢለ ኣለኹ ወይ ከዓ ኣልያንስ ምስ ግደፍ ምስ ህወሓት ካሊእ ቃላት ምተጠቀምኩ ነረ ግና ኣየድልየናን እዩ። እዚኦም ሕጂ መንግስቲ ኤርትራ ሲ ይቕረታ ክትገብረልና ቁሩባት ኢና ሰላም ክንገብር ገለ ዝብሉ ዘለዉ ስእሊ ከዓ ተደጋጊሙ ቋንቋ ዓረብ ዝፅሕፎ ዝነበርኩ ተፈንዩ ኣሎ። ብዓረብ ከዓ اتفاقية الخيانة ዝበሃል። እዚ ማለት እንታይ እዩ? ናይ ክሕደት ዋዕላ ኣብ ኢትዮጵያ ከይዶም ኣብ ኣዲስ ኣበባ ዝፈርሙ ኣነ ይኮንኩን። ሕጂ እቲ ስእሊ ባዕሉ እዚ ስእሊ ከዓ ናተይ ኣይኮነን፣ ካብ ናይ ኢሚራት ኒውስ ኣብ ናይ ኣሜሪካ ኣብ ኩሉ እዚ ናይ ኣሜሪካ በበቀሉ መስለኒ ወዲ ያባን ዝመስል ሃማማቶ ዝበሃል ኣምባሳደር ናይ ኣሜሪካ ኣብኡ ዝነበረ ሱካ እዩ ኣኪብዎም። ተቃወምቲ ምስ ኤርትራውያን ምስ ወያነ ንክሰርሑ ኣብኡ ከዓ ክጥርንፉ ከቀላጥፍዋ ደቂ ዓዲ ስለ ዝኾኑ ከዓ እቲ መንግስቲ ክመልጥ ከሎ ንሶም ማለት ኦሪ ተሓፂኦም ነይሮም ማለት እዩ። ስእሊ ረኣይዎ ሕጂ ሓደ 25 ዓመት ኣብኡ ሰሪሑ ይብዛሕ ይሑት ከዓ ሓገዝ ካብ ወያነ ወሲዱ ኣዕጢቖም ከዓ ገለ ኣብቲ ነገሊኦም ናይ ጅሃድ ኢና ገለ ኢሎም ኣብኡ ብረት ሒዞም ኣብቲ ግዜ ወራር ከዓ ገለ ሓደ ክልተ ፀላእትና ከይጥቀምሉ ዳ እምበር ኣብ ኣትዮም ክሳብ ኣብቲ ወራር ክኸይድ ከሎ ከም ደሊል ይበሃል ብዓረብ ይመርሑ ነይሮም። እዚ እግደፍ እዩ፣ እዚ ከምዚ እዩ፣ ኩላ እቲኣ ኣብኣ ዘላ ማለት ፈልጡ ስለ ዝኾኑ ደቂ ዓዲ ስለ ዝኾኑ መን እዩ ምስ ኣባል ናይ እግደፍ መን እዩ ማለት ኣመሓዳሪ ስለ ዝፈልጡ ኣብቲ ገዛውቲ ኣቲኻ ክሳብ ኣብ ኩሉ ግፍዕታት ቅድሚ ዓይኖም ዝፍፀም ዝነበረ ብሓንቲ ቃል ንሕና ድልዋት ኢና ክንዕረቕ ምስ መንግስቲ። መዓዝ ተባኢሶም ኣነ ኣይፈልጥን። ኣበይ ዝነበሩ እዮም እዚኦም ክትበኣስ ምስኦም? መን እዮም? ኣበይ ሓደ ዕርቂ ክብል ከሎ ንተዓረቕ ክብለካ ከሎ ተባኢስካ ምስኡ ክትኸውን ኣለካ። እዚኦም ሰብ ዝፈልጦም የለን ኣብ ኤርትራ። ሽምካ ንክበኣሱ ሽማቶም ከዓ ዝፈልጥ ሰብ የለን። ስእልታት ትፈንዩ ዘሎ ገሊኦም ገለ 45 50 ዓመት ኣብ ስዊድን ኣብ ኣብዚ ናይ ኣሜሪካ፣ ኣብ ጀርመን ገለ ዝገበሩ እኳ እዮም። ድሕሪ 50 ዓመት መፂኻ ንስኻ እቲ ፀገም የለን ማለት። ኣነ ሕጂ ዓደይ ክምለስ ንምንታይ ይዕረቕ? ምስ መን ተባኢሰ? እዚ ሕርያ ናይ ወዲ ሰብ እዩ። ዓድኻ ትኸይድ፣ በቲ ዝጥዕመካ ንዓኻ ትኸይድ፣ ገበነኛ እንተኾንካ ኣብኡ ክትሕተት ኢኻ። ግና መፂኻ ሲ እዚኣ ዕርቂ ዝበሃል ዘሎ ኣብኣ ክምለስ እየ ሕጂ። እዚኣ ዝበልኳ ዶክተር ቱራቢ ዓብዪ ፃዕሪ ኣካይዱ። ዓድኹም ከድኩም ሲ እቲ ጉዳይ ናይ ኤርትራውያን ባዕልኹም ፍትሕዎ ስለ ዝበሎም መፂኦም ሕጂ ገሊኦም ተሰዊኦም ኣለዉ፣ መንግስቲ ሰማይ የዋርሱ። እቲኦም ዝተመለሱ ግና ሽማት ምጥቃስ ኣይድልየናን እዩ። ኣቀባብላ ንዕኦም ዝተገበረሎም 6 ወርሒ ኣብ ሆቴላት፣ ድሕሪ 6 ወርሒ ከዓ እቲ ንዕኦም ዝተዋሃቦም ማለት ስልጣን፣ እዚኦም 35 ዓመት፣ 40 ዓመት ዲኖም ዝጥላዕ ሜዳ ይረኽብዎ። ክሳብ ሎሚ ተጋደልቲ ኣብኡ እዳዎም ዓይኖም ገለ ዝሰኣኑ ኣብዚ ገዛውቲ የብሎም። ግና ሰላም ክትብል ከለኻ ዋጋ ኣለዎ። ከማ ኩሉ እዚ ሕማም ፅልኢ ክንርሳዕ ክንሰግሮ ኢልና ነዚኦም ኣኽቢርካ ቦታ ትህቦ። ኣይቀፀሉን ግና። ያ ቦታ ዝደሊ ንስኻ ሕጂ ቦታ ንዓ ኣብ ሚኒስትሪ ዜና ስራሕ ትብሎ፣ ቀስ ኢልካ ኣፕግሬድ ትገብሮ። ቀስ ብቀስ ማለት ዋላ ዲሬክተር ትገብሮ። ገለ ከዓ ኣምባሳደራት ኮይኑ ኣይኣኸለውን። እሶም ሕጂ እንታይ ይብለካ? ሼር ፓወር፣ እቲኣ ናይ ስልጣን ምቐሉና። እንታይ ከመቕሎ? 50 ዓመት ንስኻ ናብራኻ ጌርካ፣ ገዛውቲ ሰሪሕካ፣ ፅቡቕ ናብራ፣ ትምህርትኻ ወዲእኻ፣ ገለ መለ፣ ድሕሪ 50 ዓመት እቲኦም ከተት ዲኖም ዝጥላዕ ኣብቲ ሜዳ መፂኻ ምሳና ኣብዚ እንታይ ስልጣን ሒዞም ኣለዉ እዚኦም? ተጋደልቲ ነኻ ይብሉ። ዘይዓጥ ከይዶም ተጋዳላይ ክትብል ከለኻ መፂኻ ማለት ክላሽንኮቭ ናትካ ኣልዒልካ ምስ ሽዑ ሰብ የኽብረካ። ነዚኣ ጠቕሚ ጥራይ። ሕጂ እዚኦም ዕረቑና፣ ክንዕረቕ ኢና፣ ድልዋት ኢና ገለ ዝብሉ ዘሎ፣ ኣነ ዘረብኦም ቀደም ዳውን ዳውን ክብሉ ከለዉ ይርእዮም ከዓ። ዕርቂ ዝፀልእ ሰብ የለን፣ ግና ዓቕሊ ክገብሩ ኣለዎም። ንስኻ ድሕሪ 50 ዓመት፣ ኣነ መስለኒ እቲ ንዕኦም ዘይኮነስ ንደቆም ብዝቐልጠፈ ግዜ ስልጣን ኣብዛ ዓዲ ዘሎ ክረኽቡ ይኽእሉ እዮም። ኣለዉ ከዓ ኣባላት ኤርትራውያን ኣብዚ ዝተመለሱ ኣባላት ፓርላማ። ንሳ ዝቐለለት እያ። መንነት ናይዛ ዓዲ ሒዝካ ስለ ዘለኻ፣ ዋላ ፓስፖርት ናይዛ ዓዲ እንተለዋ፣ ኣብቲ ናይ ፖለቲክ ዘለኻዮ ዓዲ ብዝቐልጠፈ ግዜ ክትበፅሕ ትኽእል። ኤርትራ ግና ከምኡ ኣይኮነን። ፕሪዮሪቲ ዝበሃል ኣሎ፣ ቀዳምነታት ክትሰርዕ እንተኾይንካ። ሕጂ ገዛውቲ ክትብል ከለኻ፣ ኣነ ሕጂ ገለ 20 ዓመት ከም ዲፕሎማት ሰሪሐ ንዓዲ ከመላልስ ነይረ፣ ገዛ እንታይ ክገብር እየ? ገዛ ኣይወሰድካ፣ ንምንታይ ይወስድ ኣነ? እንታይ ገይረ ድየ ዝያዳ ካብዚኦም ማለት ሕጂ ኣብኡ ዝፅበዩ ዘለዉ? ኣነ ብፆተይ ኣለዉ፣ ኣብ ሚኒስትሪ ዜና ዝሰርሑ፣ ኣብ ካሊእ ወላ ዓበይቲ ዓዲ ኣለዉ ኣብኡ። ገዛውቲ የብሎምን። ገሊኦም ተሰዊኦም ዋላ ሓንቲ ምስ ደቁ፣ ምስ ሓንቲ ዝታስታ ክሳብ ሕጂ ማለት የብሎምን። ኣነ ሕጂ ኣብ ጀርመን ገዛ ኣሎኒ። ባዕለይ ሰሪሐ ስርሐይ ዝገዛእክዎ ገንዘብ። እዚኣ ገዛ ወሲደ ማለት ክዓፅዋ እንተኮይነ ማለት እዚ ኦፖርቹኒቲ፣ እዚ ፅቡቅ ኣይኮነን። እዚኦም ግና ከይተበገሱ ከለዉ ወይ ሆቴል ክትኸፍለሎም ወይ ከዓ ገዛውቲ ተዋሂብዎም ከዓ ጠንጢኖሞ ከይዶም። ንምንታይ? እቲ ደሞዝ ናይ ኤርትራ ማለት ብ2000 ናቕፋ እዚኦም ወላ ናይ ሽጋራ ኣይትኾንብሉ። ኣሽሓት ሓገዛት ካብ ዒራቅ ዶ፣ ካብ ሱርያ ዶ፣ ካብ ሳዑዲ ዶ፣ ካብ ገለ መለ ዝለመደ ሰብ ብ2000 ናቕፋ ኣይሰርሐልካን። እቲኦም ምሁራት ኢና ዝብሉ ዘለዉ ከዓ ኮንቨርሴሽን ሽሞም ከይጠቐስና ሕጂ ሓደ ክልተ ግዜ ኣኺሉ እዚኦም ሲ ኣብ ገድሊ 30 ዓመት ግቡኦም ኣማልኡ እቲ ባይታ ሕጂ ነቲኦም ምሁራት ክገድፎ እሞ ሕራይ እዩ። ግን ንስኻ መምህር ኢኻ ኣብቲ ዩኒቨርሲቲ ናይ ኣሜሪካ። ብግምት ሕጂ ኢለዮ 5000 ዶላር ትወስድ ትኽእል ኢኻ። ኣለዉ ኣባላት ኣለዉኻ ከዓ ከም ፕሮፌሰር። ገዛ ኣለካ፣ ማኪና ኣላትካ። ሕጂ እዚኦም እስኪ ሓደ ካብዚኦም ቀደም ኣይተማሃሩን፣ ዕድል ኣይረኸቡን። ዕድል ክወሃበካ ኣብቲ ናይ ዩኒቨርሲቲ ሓላፊ ኩን። ግና እቲ ደሞዝ ክትፈልጦ ኣለካ። ፕሬሲደንት ባዕሉ 5,000 ነቕፋ እዩ ዝወስድ። ሚኒስተር ኣብ ኤርትራ 3,000 ነቕፋ እዩ ዝወስድ። ብዶላራት እንተቆፂርካዮ ማለት 200 ዶላር። 200 ዶላር ኣብ ኣሜሪካ ኸ ናይ ታክሲ ኣይትኾነልካን። ንሶም ሕጂ ኣለዉ ካብ ኣብዚ ዋሽንግቶን ኣብ ቦታታት ነይረ፣ ኣብ ሎስ ኣንጀለስ ገለ ዘውር ነይረ ኣብኡ። ኣብ መዓልቲ 30፣ 40 ዶላር፣ 50 ዶላር ኣብ ታክሲ ትራንስፖርቴሽን እዩ። ከምዚ ሕጂ ኣብ ኣውሮፓ ዘሎና ትሬን ገለ መለ የለን ኣብኡ። ኖ፣ ኖ፣ እዚኣ ሲ ኢሉ ንዋሓቅኻ። ኣነ ኩሉ እቲ ህይወተይ ኣብዚ ደቀይ ሓንቲ ክገብራ ዝኽእል ዕረፍቲ ክኸውን ከሎ ኣብኡ ኸይድ ተሓጋገዝ፣ ገንዘብ ኣይሓትትን እየ ገለ። ዋኸማ እንድያ ሕጂ ንዓኹም እዚኣ ኤርትራ ሕጂ ንዕኦም ተጸቢያ እንተትኸውን ኣይትምዕብልን እያ ማለት። ዋላ 100 ዓመት ኣብ ዕረፍቲ ትመጸኒ ማለት ኣብኡ 3 ወርሒ፣ እጃምካ ትገብር። ኩሉ እዚ ተዋስኦታት እዩ። ዝኸፍአ ኸዓ ክዛረበሉ ዘይደሊ ሎሚ። ኣብቲ ኣነ ስራሐይ ገዲፈ ኣብዚ ነፋሪት ወሲደ ነስመራ ኸይደ። ኣብቲ ዶባት ክዘውር ከለኹ ሽዑ ማለት ወያነ ነይራ፣ ኣብቲ ዶባት ናትና ኣይወፀትን ነይራ። እዚ ናይ ኣልጀር ሽዑ ኣይተኻየደን ነይሩ። 2002 እኳ ኣይኮነን ተኻይዱ። እቲኣ ወራር ወያነ ክትጅመር ከላ ኣብቲ ከባቢ ናይ ተሰነይ ከይበፅሑ ከለዉ ይመፁ ኣለዉ ምስ ሰምዑ ገሊኦም ምስቲኦም ፃዕዶ ተጨቃጭቆም ዝበሃል ብትግርኛ ወፂኦም ገዲፎም መኸዱ። ኣብቲ ኤምባሲታትካ ሕጂ ንሶም ማለት ከም መራሕቲ ኮይኖም ገለ ይዛረቡ። ፈልጦም እዩ። ኣነ ሕጂ ፅባሕ ክኸይድ ንዓዲ እዚኣ ይምፁ እሞ እዚኦም ወያነ ኣብዚ ጠጠው ዘብል የብለይን። እንታይ ኣነ ኣብ ገድሊ ስለ ዝነበርኩ ንዓይ ይፅግመኒ። ኩሉ ገዲፈ ዋላ እዚ ናብራ ዘሎ ገለ መለ ጠንጢነ ገለ ክኸይድ ፀገም የብለይን። ሕጂ እዚኦም ማለት ዕረቑና ዝብሉ ዘለዉ እንታይ ክገብሩ? ሆቴላት ሕጂ ኣብኡ ከፍሉ ኣብ ዓዲ ኩላ ጠዋዕዋ ኢላ ኣላ። ሆቴላት የብልናን ሕጂ። እዚ ፋይቭ ስታር ኣብ ኣውሮፓ ገለ መለ ዘሎ የለን። ኣብ ኩሉ ምህላው ኣሎ። ማይ የለን፣ ኢንተርኔት የለን፣ ኤሌክትሪክ የለን። ኩሉ እዚ ኣይፃወረን እዩ። እዚኦም ሓስዮም እኳ እዮም ሕጂ ዝብሉ። ኣነ ሕጂ እንታይ ምበልኩ ነይረ፣ እዚኣ መንግስቲ ኤርትራ ብኡ እንተዝፀንሕ፣ ኻላስ ንዓ ነተዓረቕ ምበልኩ። ይረኣያ ዳሕራይ። ኣብኣ ምስ መፀኻ ዳሕራይ፣ ወላ ሓንቲ ሰሙን ጠውጣው ኣይብሉልካን። እቲ ኣነ ዝብሎ ዘለኹ ፅልኢ ምስ ሰብ፣ ወይ ከዓ ንሕና ሰላም ፀሊእና፣ ወይ ነዚኣ ከምዚ ሕጂ እዚኦም ዝፅሕፍዎ ዘለዉ፣ ንስኻ ብፕሮፓጋንዳ ናይ ግደፍ ኢኻ፣ ገለ ብዓረብ ብኩሉ ቋንቋታት ዝፅሕፍዎ ዘለዉ፣ ንሱ ኣይኮነን እቲ ዝዛረብ ዘሎ። ኣነ ንዓይ ዝግድሸኒ ህላዌ ናይ መንግስቲ ኤርትራ ዘይኮነስ ናይ ግደፍ ኣይኮነ፣ ናይዚኣ ሃገር። ብቐሊሉ ከዓ ምስቲ በቲ ተፃብኦታት ንሪኦ ዘለና ብደረጃ ዓለም፣ ኣብ ኣውሮፓ ይኹን ኣብ ኣሜሪካ ይኹን፣ ለይትን መዓልትን ብመንገዲ ናይ ሰብኣዊ መሰላት ኢሎም ገለ ኢሎም ንኤርትራ ሲ ክትጠፍእ ለይትን መዓልትን ይፅዕሩ። ንሕና ሕጂ ተራና ነቐፈታ ወይ ከዓ ማለት ነንሕድሕድና መን ይሕይል ከባና፣ መን እምኒ ድርብዩ፣ መን ኣይድርበየ ዘይኮን ንሱ ኣይኮነን። ዓለም ከድካ ድምፂ ናይ ህዝብኻ ውፁዕ ከም ምዃኑ፣ እዚ ዓለም እዚ ኣንፃርና ውዲታት ይካየድ ከም ዘሎ፣ ዋላ ኣውሮፓ ይኹን ኣሜሪካ ትኹን፣ ደፊርካ ከዓ ንዑ ክትምክት ኣብዚ ግዜ እዚ ንሱ እዩ ዝዓዲ ሓንቲ ኣማራፂ። ሕጂ ከምዚ ማለት ዕረቑ ንዝብል ስራሕካ ስራሕ። እቲ ስራሕ ሕጂ ኣነ ነዚኦም ሰብ ስልጣን ንዕኦም ክብግስ ኣይኮንኩን። እዚኦም ሕጂ ዕረቑና ዝብሉ ዘሎ ለይትን መዓልትን ማለት ዝበረቐት ፀሓይና። እግደፍ ላዕሊ እግደፍ ኮይኖም ኣለዉ። ንሕና እግደፍ ከተመሓድር ኢና ንመርፅ ይብሉ ኣለዉ። ሰምዖም እንድየ ዘለዉ። ኣበይ ነርካ ቀደም? ኣብ መቐለ ከይድካ፣ ኣብ ኣዲስ ኣበባ ከይድካ፣ እዚ ዘረባ ኣይተዛረብካ። ካሊእ ኢኻ ትብል ነርካ። ትጠፍእ ኣለዋ እዚኣ መንግስቲ። ጅድሓን ዘይጋገ የለን። ግና ሕጂ ኣብ ውሽጢ ሃገር ዘሎ ፀገማት ኩልና ንዕዘቦ ኣሎና፣ ንርእዮ ኣሎና። ክንድግፍ እንተኽኢልና ክንድግፍ፣ እንተዘይኮነ ሕጂ ንስኻ ኣብዚ ኮንካ፣ እዚኣ ከምዝላ እዚኣ ጌጋ ክትብል እሱ ኣይኮነን እቲ ዘሎ። ወይ ከዓ ሕጂ ማለት ኸላስ ሳርያ ኣነ ተጋግየ ነይረ ሕጂ ማለት ምስ ህዝበይ ምስ ገለ ኢልካ፣ ኣብኡ ንምንታይ እቲ ማሕበረኮም ክተመሓድር፣ እቲ ሰናቲም ካብ ዩቱብ ክትእክብ። ኣነ ሕጂ ሓንቲ ክብላ ዝደሊ ሎሚ ብዙሕ ዝዛረቦ ዘረባ የብለን። ሓንቲ ዝብላ ዝደሊ እዚ ይኣኽለና ተዋስኦታት እዚ ካብ ኣነ ሕጂ ልዕሊ 55 ዓመት እኳ ክከታተሎ ነዚ ጉዳይ እዚ። ሓንቲ ከዓ ኩሉ ሻብ ሰብ ዘይተቐበላ ወይ ከዓ ከምዘይ ፅንፅዋይ ገይሮም ረኺቦማ ዘሎ 99 ከም ሚእቲ ኤርትራውያን ኣብ ዲያስፖራ ዘሎ ሃገሮም ዝፈትዉ፣ ንሃገሮም ዝውፈዩ፣ ግቡኦም ዘማልኡ ሰባት እዮም። ግና ሓደ ግቡኡ ዘየማልእ፣ ሓደ ቅድሚ ኩሉ ቅድሚ ሰብ ምስተም ጸዓዱ ተሰሪዑ ዝሃደመ ንዓኻ ሕጂ ግቡእኻ ማልእ ክብለካ እዚ ኣይትሰምዖን ኢኻ። ካልኣይቲ ከዓ ነጥቢ ብዙሕ ጸቕጥታት ፈጢራ ዘላ ኤርትራውያን ሲ ኣነ ወደባት እየ ንስኻ ኣይኮንካን ከምኡ ተሰሚዑ ኣይፈልጥን ኣብ ታሪክ። ንእሽተይ ምዕዶ እንተቕሪብካ፣ "እዋ፣ ኣታ እዚ ምስ ወያነ ኮይኑ መስለኒ።" እንታይ ሕጂ እዚኣ ከም ተሽሙ ኣብቲ ብትግርኛ ዘቕረብኩ መደብ ኣሎ። እዛ እኳ ሕጂ ብዝቐለለ ነገር ሓደ ሰብ ክትኹንኖ ወይ ከዓ ክተጸልሞ እንተደሊኻ፣ "እዚ ወያነ እዩ፣ ኖ፣ ኖ፣ ስቕ ኢልካ እዚ ተበላጻ እዩ፣ ገለመለ" ኢልካ ክትዛረብ ትኽእል። ሕጂ ንሕና ኣብ ኤርትራ እዚ ኩሉ ዓመታት ሎሚ ተዘክሮታት ክፀሓፍ ከሎ፣ ካብቲ ዝፀሓፍናዮ ዘይተፀሓፈ ከዓ፣ እቲኦም ክፅሕፉ ዝግብኦም ከዓ ኩሎም ሓሊፎም ከይፀሓፉ። ኣነ ሪኦ ዘለኹ ባይታ ናይ ሰራየ ጌርና፣ ባይታ ናይ ከለጉዛይ ኣሎና፣ ገለመለ ዝብሉ ዘለዉ እዚኦም፣ ገለ ክርኢ ከለኹ ኣብ ተዘክሮታት፣ ናይ ቀደም ብፍላይ ከዓ ኣብቲ ናይ ግዜ ክፍልታት ዝነበረ፣ ናብ ሳልሳይ ክፍሊ ስለ ዝነበርኩ፣ እቲኦም መንእሰይ ሲ ዕድመ ንሕና መንእሰይ ነርና ሽዑ፣ ግና ከባና ዝንእሱ ኣብቲ ከባቢ ናይ ምስያም ሰራየ፣ ቆላ ሰራየ ክሳብ ቆሓይን፣ ብኡ ከዓ ኣከለ ጉዛይ ነቲ ጎቦታት ናይ ዲዖዶ፣ ደግዓ ክሳብ ዶብ ናይ ደንከል ንዘረሉ ዝነበርና ቦታታት፣ እቲኣ ዝቐረበት እቲ ዓዲ ናይ ምስያም ትበሃል። ኩሉ ሻብ ማለት ንሳ ኣዕኒናያ ማለት፣ ኣዕኒናያ ክብል ከለኹ ብቆጠባ ማለት እዩ። ንስኻ ኣብኡ እንተተመሲሕኻ ድሕርኻ ዘሎ እቲ ካልእ ኣርባዕተ ጉጅለታት ፈሲላ ዝበሃል፣ ከራር ዑስማን፣ ዑመር ኣቡ ሸነብ፣ ባሻይ ገረዝግሄር፣ ሓደ ከዓ ነይሩ፣ ዓብደላ ዕንዲሮ፣ ኣርባዕተ እዮም። እዚ ሕጂ ንስኻ 30 ሰብ ሒዝካ ክትመፅእ ከለኻ፣ ህዝቢ ከዓ ምቕሉል ስለ ዝኾነ ኣዝዙና እዮም ዝብለካ። ሕጂ ጤል እንተሎ ጤል ይህበካ፣ ደርሆ እንተሎ ክሳብ መዓዝ ግና ፍርያት የለን፣ ጥራይ ማለት ይህቡኻ ኣለዉ። እዚ ኩሉ ዓመታት ዝገበርናዮ ኣብኡ። እቲ ሓንቲ ብዛዕባ መንእሰይ ካባይ ንላዕሊ ክፈልጥዎ ይኽእሉ እዮም፣ ግን ኣብቲ ግዜና እንታይ ነይሩ? መንእሰይ ነይሮም፣ ዘመዱ ወይ ሓዉ ወይ ኣክኡ ኣብ ሰውራ ክስለፍ ከሎ ገዲፎም እኳ ይኸይዱ። ኣብዚኣ ምስያም ሓደ መንእሰይ ነይሩ፣ ጀዋህር ዝበሃል። ኣነ ገሪሙኒ እዚ ወዲ እዚ፣ ክንወፅእ ከሎና ማይ የምፅእ፣ ቡን የምፅእ። ኣነ ከዓ ናይ ሕክምና ስለ ዝነበርኩ ኣብቲ ኩሉ ሻብ፣ ኣብቲ ኣግዶታት ዝነበረ ኣብኡ ትኣቱ ሕክምና ክትገብር፣ ገለ ክትርኢ፣ ቆልዓ እንተሓሚሙ ይፅውዑኻ። ብዙሕ ማለት፣ ብቐረባ ዝፈልጦም ዝነበርኩ ስድራታት ነይሮም ኣብኡ። እዚ ወዲ እዚ ኩሉ ሻብ ኣነ ብሓገዝኩ ምሳኹም እንተዝኸይድ ገለ ኣታ ፅናሕ እሞ እዚኦም ስድራኻ ኣዴኻ ኣላ ኣቦኻ ኣላ ሕጂ እኹል እዩ ማለት ካብ ስድራኻ ክልተ ሰለስተ ተሰሊፎም ኣለዉ። ኩሉ ሻብ እና ኣተባባዕና ገለመለ ንገድፎ ኣለና። ሓንቲ መዓልቲ ግና ኣሽኪዑዳ ሓደ ካብቲኦም ተጋደልቲ ሓሚሙ ነይሩ። ዕጥቂ ናቱ ከዓ ክትገድፎ ኣይትኽእልን ኢኻ። ሕጂ ንሱ እንታይ ገይሩ? ኣነ ክሕግዝ እሞ መንእሰይ ነይሩ፣ ጉልበቱ ከዓ ሓያል ወዲ እዩ። እሞ ደሓን ኢልናዮ፣ ደሓን እዚኣ ናይቲ ጥይት ዘሎ ገለመለ ሓዞ እቲኣ እንተሽሙ ካሊእ ተጋዳላይ ወሲድዋ ኣይፈልጥን እዩ። ኣብኡ ንሕና ክንኸይድ ከለና ፃዕዳ ትበሃል ሓንቲ ቦታ ኣላ ኣብቲ ካብኡ ካብ መስያም ገለ ሰዓት ዝኸውን ጎቦ እዩ ላዕሊ። ኣብኣ ምስ ደየብና ለይቲ ገለ 35 ዝኾኑ ተጋደልቲ ኣብኡ ለይቲ ኣኽቢቦምና ነይሮም። ገለ ሰዓት 5 ዝኸውን ብሃውን፣ ሕጂ እቲ ሃውን ክበዝ ንዓኻ ይኾነ ኣይርክቡልካን እዮም። ግና ሓንቲ ጥይት ናይ ሃውን ክትትኮስ ከላ እቲ ጎቦታት ቀጥቀጥቀጥ እዩ ዝብል ማለት ራዕዲ ንክፈጥሩ። እዚ ወዲ ከዓ ምሳና ነይሩ። ሕጂ ኣነ ብቀረባ ናይ ሕክምና ስለ ዝነበርኩ ሰንቢደ ከዓ። ሕጂ እዚ እንታይ ክትኩስ ኣይኽእል። እቲኦም ዘለዉ ከዓ ኩሎም እንታይ ገይሩ እዚ መሓመድ ጀውሃር? እንስሓብ ምስ በሉ ብፃይ ኣልኣሚን ከዓ ስዉእ ኣልኣሚን ምሳና ስለ ዝነበረ ንሕና ከዓ ሽዑ ካብ ሱርያ መፂና ተማሂርና ነርና ገለመለ፣ ንከራር ዑስማን ኢልናዮ። ሕጂ እቲ ሒዞሞ ዘለዉ ጥይት ከይወድኡ ከሎ መንገዲ ክንፀርግ ኣለና ማለት ወይ ከዓ ክሕዙና እዮም። እሞ ካላስ እዚኦም ክላሽንኮፍ ዘለዎም ሰሞባል ዝበሃል ገለመለ መንገዲ ንክፀርጉ ምስ መፁ፣ ኣነ ሕጂ እቲ ሻቅሎት ናተይ ዝወድ እዚ ንሕና መንእሰይ ግና፣ እቲኣ መዓልቲ ኣይደቀሰን እኮ። ዳሕራይ እቲ ናይ መድፋዕ እቲ ብሬን ሒዙ ዝነበረ ተሰዊኡ ኣብኣ ከሎ እቲኦም ሕጂ ክወፁ ዝፈተኑ እቲ ንብረት ከይትገድፍ ኩላ እቲኣ ኣብኡ ዝነበረት ገለ 20 ዝኾኑ ከክልተ እቲ ዝተሰውአ ንስኻ ተሽምኡ ትወስድ እቲ ብሬት ናቱ። ወፂና ከዓ ካብዚኦም 30 ገለ ሸሞንተ ዝኾኑ መንገዲ ንምንታይ እቲ ኣፅዋር ናቶም ከቢድ ኣይኮነን። ከምዚ ናይ ክላሽንኮፍ ኣብኡ መንገዲ ትኸፍት ኢኻ። እቲ ኣብኡ ዝነበሩ ከዓ እዚኦም ናይ ኮማንዶስ ኣይኮኑን። እዚኦም ናይ ጨለባሽ ዶ ባንዳ ገለ መለ ዝበሃል እዚኦም ናይ ካበይ መፂኦም ኣይፈልጥን። መሊሽያት እኳ እዮም። እዚ ወዲ እዚ ምስ ወፃና እቲኣ ባንዴራ ኩሉ ሻብ እዚኦም ናይ ግዜ ጀብሃ ባንዴራ ነይራ እዚኣ ናይ ቀደም ርእይዋ ላዕሊ ዋ ባንዴራ ረሲዕና ኢሉ። ግን ንሱ ማለት ኣብኣ ምስ መፀ ኣብኣ እቶም ብድሕሪት ደይቦም ስለ ዝነበሩ ጎበዝ እዩ እቲኣ ፃዕዳ ዓዲ ኣብኣ ማለት ኣብኣ ከይዱ ተወዲኡ። ሕጂ ሓንቲ መዓልቲ ኣብ ገድሊ ተሳቲፍካሲ ደልይዋ ነይሩ። መዓልቱ ከዓ ኣኺላ። እንስሓብ ምስ ገበርና ድሕሪ ክልተ መዓልቲ ከዓ እቲኦም ሓገዝ ክህቡ ማለት ካሊእ ክልተ ሰለስተ ጉጅለታት ኣብኡ ዝነበሩ መፂና ኣብኡ 17 ዝኾኑ ኣብ ሓንቲ ጉድጓድ ደፊኖም ቀቢሮሞም ፀኒሖም። እቲ ወዲ ከዓ መፂኡ ነይሩ። ኣነ ሽዑ እንታይ ትገብር? ያኔ መንእሰይ ናይቲ ግዜ ግደፍ እናበልካዮ ቁሩብ ስድራኻ በይኖም ከይትገድፎም እናበልካዮ ኖ ካባኹም ደኣ እንታይ ዝሓይሸኒ ቀታተሙ ነይሮም ንክስውኡ ማለት ንክስውኡ እብል ኣለኹ። ሕጂ ደገማ እየ ከዓ ሊስታ ናይ ዲፕሎማት ክኾኑ ገለ ኣይፅበዩን እዮም ነይሮም። ንስኻ ኣነ ሕጂ እዚ ክሪኦ ከለኹ ምስዚ ናይ ሎሚ ክተነፃፅሮ ከለኹ ሕማቕ እዮም ክብል ኣይኮንኩን። ፀገማት ግና ቀደም 24 ሰዓት እቲኣ ሓንቲ መዓዝ ክስዋእ እየ? መዓስ ክትወግሕ እያ? ናይ ዩቱብ ክትወግሕ እያ ገለ ዘይኮነስ መዓስ እዚኣ ሃገር መዓስ ክትወግሕ እያ? መዓዝ እዚ ህዝብና ሰላም ክረክብ እዩ? መዓዝ ኢና ንስዕሮም ንዚኦም ፀላእትና? ኣብኣ ዝነበረ ግዜ ኩሉ ሓሊፉ። ሕጂ ኣነ ናይ መወዳእታ ክብላ ዝደሊ እዚ ኩሉ ብፅሑፍ ዘቕርቦ ዝነበርኩ ይኣምነሉ ስለ ዝኾንኩ እየ። ማለት ሰብ ክትንክፍ ወይ ከዓ ሰብ ከናእስ ሕጂ ብክልተ ወገን እንድየ ዝርእዮ። ንምንታይ ኣተኩርካ እቲ ስእልታት ጥራይ ናይ ዓብደላ እድሪስ እዚኦም ናይ ጀብሃ ተውፅእ ኣለኻ፣ እቲኦም ካልኦት ኣሎ ኩሉ። ንስኻ ክትርእዮ ትደሊ ትርኢ ደኣ እምበር ካሊእ ኣሎ ኩሉ። ዓዲ ዝጠልም ንዓይ ዓርከይ ክኸውን ኣይኽእል። ኣርባዕተ ነጥቢ ይበሃል ብትግርኛ። ኣነ ከዓ እዚኣ ሕጂ ንዓይ እዚ ዝዛረብዎ እዚ ዝብልዎ ንሱ ኣይኮነን ንዓይ፣ እዚኦም እናተዘከርኩዋ እየ ዝነብር ዘለኹ። ክሳብ ዘለኹ ዝወዲ እዚ ስፔሻሊ ወዲ 16 ዓመት ዝኸውን ንዕኡ ዋላ ሓንቲ መዓልቲ ኣይሓለፈትን ንዕኡ ክዝክር ኩሉ ሻብ። እዚ ኩሉ ግፍዕታት ክሪኦ ከለኹ፣ እዚኦም ተበለፅቲ ክሪኦም ዘለኹ ክሪኦ ከለኹ ንዑ እኳ እየ ዝዝክር። ካልኦት ከዓ ነይሮም ኣብ ሮብሮብያ፣ ኣብ ደግዓ፣ ኣብ ሃዘሞ፣ ኣብ ኩሉ ቦታታት እዚ ኩነታት ዝካየደሉ ዝነበረ ኣብኡ ዝረኣናዮ። ኣነ ከዓ ናይ ሕክምና ስለ ዝነበርኩ ብዛዕባኡ ብዙሕ ክዛረብ ኣይደልን። መንእሰይ እናሰሓቁ ኣጆኻ ትንፋሱ ናይ ደቃይቕ እንተላ ቀጽልዎ ኢኹም በጃኹም ደሓን ኣነ ንሃገረይ ተበጅየ እናበሉ ዝሓለፉ እኳ እዮም። እዚኦም ኣነ ብዙሕ ስክፍታ ብዛዕባ እዚ ናይ ሆርን ኦፍ ኣፍሪካ ቀድሞም ከዓ ናይ ቮይስ ኦፍ ኤሪትሪያ ሕጂ ከዓ ናይ ኒውስ ኤጀንሲ እቲ ሓሳብ ናቶም ክርዳእና ይኽኣለና። ኣነ ወያነ ሲ ካብ ሰብዓታት ክጅምር ከላ እናመከትኩ ምስ ኣሕዋተይ ምስ ብፆተይ ኣብ ፀገማት ተኣትየ እዚ ጌጋ እዩ። ዓዲ ተመሊስካ ማለት ገዛኻ ሓደ ካብቲኦም ወየንቲ ኣይወፀልካን እዩ ወይ ከዓ ማለት ሕጂ እቲኣ ገዛኻ ኩላ ማለት ብድምር ናይ ዕንጨይቲ ናይ ገለመለ ኣብቲ ከባቢና ዘሎ ወላ 10,000 ኣይትኸውንን እዩ። 50,000 ክፈለለ የብለካ ክልጥፈልካ ገዛ። ኣብቲ ግዜ ከዓ ኣነ ሱቕ ኣይበልኩ ዝገደፍኩ ከዓ የብለይ። ግና ንህዝባዊ ግንባር ብፆተይ ኣይመከትኩን። ነዚኦም ጠላማት ከም ምዃኖም ከዳዓት ከም ምዃኖም ፅባሕ ማለት ዋጋ ከፍሉና እዮም እናበልኩ ዝፅሕፎ ዝነበርኩ ኣሎ። ከዓ ሕጂ ኣብቲ ኣርካይቭ ናይ ኣብ ኣስመራ ትረኽቦ ኢኻ። ኩሉ እቲ ዋላ እቲኣ መፅሓፍ ዝፀሓፍኩ ኣብኡ ኣላ። ሕጂ ከምኡ ስለ ዝፀሓፍካ ዝኣስረካ ሰብ የለን። እዚ እኳ ሕጂ ንሕና ቁሩብ ፈሊና ክንሪኦ ዘለና። ኩሉ ሰብ ይእሰር፣ ሓሳቡ ዘቕርብ ገለመለ ዝብል ዘሎ ስቕ ኢልካ ሸፈጥ እዩ። ናይ ዘረባታት ናይ ሹቕ እዩ። ትነቅፍ ትኽእል፣ ተነቀፉ ንውንስ ከማን። ኣነ ሕጂ ዋላ እዚ ኣብይ ኣሕመድ ዝገብሮ ዘሎ ገለመለ ኩሉ ብዛዕባኡ ጽሑፍ ኣሎ። ክንኣምኖ የብልናን እናበልኩ እካ ጽሑፍ ኣሎ። ዕላማ ናቶም ኣይፈላለን እዩ ኩሉ። ላዕልን ለይትን መዓልትን በዚኣ ባሕሪ ይሓልሙ ኣለዉ። ዋላ በዝኾነ፣ ዋላ ዋጋ ዝኾነ ይኹን ይኸፍሉ፣ እዚኣ ግና ኣይትቕየርን እዩ። ንሕና ኸዓ ዶብና ብደምና ዝብል ጭርሖ ኣሎ፣ ኣይቅየርን እዩ። ኩናት ፈቲና ወይ ከዓ ማለት ፀገማት ፈቲና ዘይኮነስ እቲ ዶብካ ንሕና ዘይኮንና ውላድ ውላድ ሰለስተ ኣርባዕተ ጀነሬሽን እዚ ዘረባታት ኣብ ዲያስፖራ ዘሎ ረሲዕና ኣብ ውሽጢ ሃገር ነዚኣ ዓዲ ዘሕልፍ ሰብ የለን። 30 ዓመት ይኹን 40 ዓመት ይኹን 100 ዓመት ይኹን ክሳብ ቅድምና ከዓ ብዙሕ ኣምኣት ዓመት ኣለዉ ክሳብ ሕጂ ከይተሓለሉ ሰለስተ ኣርባዕተ ጀነሬሽን ነዚኣ ሃገር ከላኸሉ ዘለዉ በይንና ኣይኮንናን ኣብ ዓለም ዝኸፍአ። ስለዚ ሎሚ ተስፋ ገበርቲ ቋንቋ ዓረብ ዘቕረብክዎ ቀደም ቀስ ብቀስ ብትግርኛ በቲ ውሱን ዓቕሚ ማለት ክትርጉሞ ፍትን ኣለኹ። ገለ ቁሩብ ወፃኢ ካብቲ ናይ ቃላት ኣሎ ሓንሳብ ሓንሳብ ዘየድሊ ማለት ናይ ዕርቃን ዘይኮነስ ወዲ ሰብ ክሰርሕ ከሎ ክጋገ ልሙድ እዩ፣ ንቡር እዩ። ክጋገ ክእል እየ። ግና ኣነ ከምቲ ኩሉ ሻብ ዝብላ ዓርክን ፀላእን ዝብል ኣብቲ ቲዮሪ ናትና የለን። ፀላኢኻ ፀላኢኻ እዩ፣ ዓርክኻ ክኸውን ኣይኽእልን። እዚኦም ከዓ ለይትን መዓልትን ቀንዲ ንሶም ዝኽእልዋ ወይ ከዓ ብሓይሊ ዝሰርሑላ ምግላል ናይ ሰብ። ከምቲኣ ወያነ ሕብሪ ዓይንኹም ኣይዕጅበናን ኢሎም ክንደይ 100,000 ድዮም ንፁ ተባሂሉ። ልክዕ ከዓ ከምኦም ኣተሓሳስባ ዘለዎም ሓደ ክልተ ኤርትራውያን ኣለዉ። ከምቲኣ ሕጂ ናብ መደምደምታ ክብላ ዝደሊ፣ እቲ ቀንዲ ጀብሃ ካብ ሜዳ ከይወፀት ከላ ንዓኣ ዘጥፍኣ እንታይ ማለት እዩ? ወይ ከዓ ጀብሃ ንምንታይ ፈሺላ ንበሎ ድሓን? ድሕሪ እቲ ናይ ጉባኤ ኣዶብሓ ዕለት 25 ኣጉስት 1969፣ 13 ዓመት፣ ካብ ዕለት 13 ክሳብ ዕለት 25 ኣጉስት ካይዱ ነይሩ እቲ ጉባኤ። ጽባሒቱ ከዓ ዕለት 25 ኣኸባ ኣካይዳ እዚኣ ካብቲ ኣዶብሓ ካብቲ ናይ ጉባኤ እተመረፀት ኣነ ሓደ ኣባል ምስኦም ስለ ዝነበርኩ፣ ቀዳመይቲ ኣብቲ ናይ ዘረባታት ዝሰማዕናዮ፣ ሕጂ ሽማት ከይጠቐስና፣ መሊቓቶ ከዓ ኣይኮንን ብሓሳብ ሓገዝ ካብ ደገ ይምፃእ ኣይምፃእ፣ እዚ ላዕለዋይ ባይቶ ዶ ሕጂ ቅድሚ ግዚኡ ማለት ክእለ ኣለዎ ገለ ዝብል ኣብኡታት ብዙሕ ክትዕ ነይሩ። ሕጂ ሓንቲ ንፅርቲ ሓሳብ ምስ ኣቕረበ ንሳ እኳ እያ ሕጂ ወይ ንሕና ንብሎ ትቕበሉ ወይ ከዓ ውሕጅ ይውሰዳ እዚኣ ሓሳብ ሃሪከን ማለት ናሕኑ ኣው ጦፋን ይበሃል ብዓረብ። ወይ ንሕና ወይ ትጥፋእ። ኣነ ከዓ ሕጂ ሎሚ ትግርኛ ቅድሚ እቲኣ ውሕጅ ከዓ ንዕኡ ወሲዳቶ። ሰውራን ሃገርን ኣብቲ ኣለዉ። ሰውራ ዝመስረተ ሰብ ገድሊ ማለት ኣይተቋረፀን። እቲኣ ውሕጅ ንዕኡ ወሲዳቶ። ሕጂ እዚ ኣተሓሳስባ ወይ ንሕና ወይ እዚኣ ሃገር ትጥፋእ ዝብሉ ሓደ ክልተ እንተለዉ እዚኦም ክጠፍኡ ኣለዎም። ወይ እቲኣ ውሕጅ ነዚኣ ጀብሃ ዝወሰድ ክትወስዶም። ሕቶ ጥራይ ናይ ግዜ፣ question of time። ኣነ ሕጂ ብዛዕባ ስልጣን ክወዳደር ኣብዚ ዕድመ እዚ፣ ገለ ዓቕሚ የብለይን። ስልጣን ኣይኮነን። ታሪኽ ክዕቀብ ኣለዎ። ክሳብ ሎሚ ከዓ ሞራል ዝህበና ዘሎ እቲ ኣነ ሕጂ ሓንቲ ንእሽተይ መጥባሕቲ ኣብዚ ገይረ ነይረ ቅድሚ 2016፣ ንሳ ከዓ ቁሩብ ኣድኪማትኒ ነይራ፣ ግና ሓሚመ ኣይፈልጥ። ክሓምም ከዓ ግዜ የብለይ። ከምቲ ኣብ ፃይ ስውእ ኣልኣሚን ዝበለ፣ ንሕና ክንሓምም ሲ ግዜ የብልናን። ግዜ ኣይረኸብኩን። ከም ሰበይ ምሓመምኩ ነይረ፣ ዓሶ ትሕዘካ ገለ የብልናን። ስለዚ ንምንታይ እቲ ሓሳዳ ዝበሃል ዘሎ ገንዘብ ኣይሓተትኩ፣ ስልጣን ኣይሓተትኩ፣ ነዚኣ ሃገረይ ነዚኦም ብፆተይ ክከላኸለሎም ከለኹ ንስኻ ጃሱስ ኢኻ፣ ንስኻ ናይ ሻዕብያ ኢኻ፣ ተኸፊልካ ትሰርሕ ዝብል ዘሎ እዚ ሕማም እዩ። ኣነ ከዓ ጥዕና ምነየሎም። እዚኣ ሃገር ንኩልና ትኣኽለና እያ። ኤሪትሪያ ከዓ ሃብቲ ናታ ክሳብ ሕጂ ኣይወፀን ኣሎ። ንሕና እንተዘይወፀና ውላድ ውላድና ከውፅዎ እዮም። ንዓና ኣኺላ ንኻልኦት ከማን ክትኣክል እያ። ስለዚ እዚኦም ቁሩብ ብቁፅሪ እንተሪእኻዮም 20 ሰብ፣ 25 ሰብ ኣብቲ ቦታኦም ከይትቐርብ፣ ኣብቲ ንሶም ሒዞሞ ዘለዉ ስራሕ ከይትኣቱ ለይትን መዓልትን ድቃስ የብሎም። ስኳ ሕጂ ብዙሕ ክትዛረበሉ ኣይትኽእልን ኢኻ። ብቁፅሪ ከዓ 25፣ 30 ኣይኮነን። እዚ ኩሉ ሕጂ ነቲ ህዝቢ ፀገማት፣ ፀቕጥታት ዝፈጥር ዘሎ 25 ሰብ ኣብዚ፣ ኣብ ኣሜሪካ 25 ሰብ፣ ኣብ ዓዲ ጥልያን 25 ሰብ፣ ብድምር ኩሎም ኣኪብካ 200፣ 300 ኣይኮኑን። Lot of rubbish ዝፈጥሩ ዘለዉ ኣብቲ ሕብረተሰብና እዚኦም። ሰላም ኤርትራዊ ብፍሽኽታ ዋላ ፀገማት ከለዎ እናሰሓቐ እዩ ዝኸይድ። ክትወግሕ እያ እናበለ እዩ ዝኸይድ። ኣብ ዓዲ ክትመፅእ ከለኻ እዚታት ኩሉ ዋላ እንተለዋ ኣይትርእዮን ኢኻ። እንታይ እቲ ህዝቢ ኩሉ ጸገማቱ ዘሎ ኣብ ውሽጢ ልቡ ይኹን ኣብ ገለመለ ሒዙ ብፍሽኽታ እዩ ዝቕበለካ። ቀደም በሉ ሰላም ከኣ ትሪኦ ከለኻ ኣብቲ ኩሉ ኣብ ኣስመራ ዘይኮነ ኣብ ኩሉ ከተማታት ክትዘውር ከለኻ ከምዚ ህዝቢ እዚ ሰላማዊ ህዝቢ፣ ሰላማዊ ህዝቢ ብሰላም ዝነብር ኣብ ዓለም ውሑዳት እዮም። ግደፎ እዚ ዘረባታት ናይ ዴሞክራሲ ናይ ገለመለ ገዲፍና እቲ ባህሊ ናይቲ ህዝቢ ኣብ ኩሉ ካብ ጫፍ ንጫፍ ክትከይድ ከለኻ ጥራይ ማለት መርሓባ። ዘይትፈልጦ ሰብ ከዓ ቡን የውፃልካ። ዘይፈልጦ ሰብ ማለት ከመይ ሓዲርኩም ደሓን ዶ ገለ ይብለካ። የለን ኣብዚ ኣብ ኤውሮጳ ከምኡ ዝበሃል። ያኔ ሎሚ ቁሩብ ኣንዊሐ ክኸውን እየ፣ ግና ሓንቲ ክብላ ዝደሊ እዚኣ ሆርን ኦፍ ኣፍሪካ እኳ እያ። ክሳብ ሎሚ ብዛዕባኡ ኣይተዛረብኩን ኣለኹ። ግዜኡ ከዓ ክመፅእ እዩ። ኩሉ እቲ ፃዕርታት ዝገበሮ ሓደ ክልተ ከዓ ዋላ ኣብ ውሽጢ ሃገር ኮይኖም ክሳብ ሕጂ ከምዚ ናይ መልእኽትታት ዝሰዱ ዘለዉ ይፅበዩ ኣለዉ ማለት መዓዝ እያ ጠጠው ትብል። ዝግበር ከዓ ብመንገዲ ናቶም መሻርክቶም ምስኦም ኣብዚ ሓደ ክልተ ዘለዉ ገንዘባዊ ወፈያ ኣይትግበሩ። እቲኣ ሊስታ ዘንበብናዮ ከዓ ጌጋ እቲኦም ዝኸፍሉ ዝነበሩ ጌጋ እዩ እዚ። እቲኣ ሊስታ ሽም ክትፅውዕ ከለኻ ኤርትራውያን ከዓ ኣብ ጀርመን ዘሎና ይኹን ኣብ ሎንደን ንፋለጥ ስለ ዝኾንና ብቐሊሉ ማለት ራዕዲ ክፈጥሩልካ ይኽእሉ እዮም ማለት። ዋ፣ ነዚኦም ትኸፍል ንሕና ከሎና፣ ንሕና እንዲና ወክልቲ መንግስቲ፣ እዚኦም እንታወት እዮም ካበይ ዝመፁ ገለ ዝብል ንሰብ ኩላ ማለት ከም ዘይትኸፍል ገይሮም ማለት። ሕጂ እቲ ዕላማ ናትና ናይ ገንዘብ እንተዝኸውን ቀደም እዚ ኩሉ 2 ዓመት ማይቆፀልናን። ዕላማና ገንዘብ እንተዝኸውን 32 ዓመት እዚኣ ሆርን ኦፍ ኣፍሪካ ማይቆፀለትን። ግና ኩልና ብቮለንተሪ ንሰርሕ ስለ ዝኾንና ዝኸፍለና ሰብ የለን፣ ጠጠው ክነብል ከዓ ዝግደደና ሰብ የለን፣ ክቕፅል እዩ። እዚኣ እኳ ዘይተዋሕጠትሎም ሓደ ክልተ ኣለዉ። እዚኦም ስቕ ካብቲ ናይ ማእኸላይ ምብራቕ ዝበሃሉ ዝነበሩ ሕጂ ከምዚ ሓለፍቲ ናይ ሃገር ኮይኖም ዝንቀሳቐሱ ዘለዉ ኣብዚ ዲያስፖራ ክትወሓጠተሎም ኣይኽእልን። ጠጠው ብላ ኢልናዮ ኣይሰምዕን እዩ ዘረባና ኢሎም ፀብፀባት ፅሒፎም። ኣነ ከም መልእኽቲ ካብ ዓዲ ዝመፅእ ቀፅልዎ፣ ሓይልዎ፣ ብጎንኹም ኣሎና፣ ኣጆኹም። እቲኦም ሰበ ስልጣን ከምኡ እዮም ዝብሉ። ንስኻ መን ኢኻ ሕጂ? ከበይ ተምፅኦ ኣለኻ እዚ ፅልኢ? መን እዩ ንዓኻ ከምኡ በል ዝብለካ ዘሎ? ዋላ ኣብ ሃገር ይሃሉ መን እዩ ደፊሩ ንዓና ዘይድውለልና ባዕሉ? ሕጂ ፕሮፌሰር መሓመድ ሓሰን ቀፃሊ ኤርትርያ ኢትዮጵያ ይመላለስ ኣሎ። ነቲኦም ሰበ ስልጣን ከዓ ቀፃሊ ይረኽቦም ኣሎ። ሕጂ ኣነ ኢለዮ ኣለኹ፣ መደብ ግበር፣ እንታይ ሰሚዕካ ኣብ ዓዲ፣ እንታይ ይብሉ ኣለዉ ብዛዕባ ሆርን ኦፍ ኣፍሪካ? ብፍላይ ከዓ ሕጂ ኣብ ሳተላይት ምስ ተሰቐለት መልእኽቲ ከዓ ብፍላይ ኣከለ ኣከለ ከይበልና እቲ መልእኽትታት መዓልታዊ እቲ ኮሜንት ዝመፀና ዘሎ ካብ ዓዲ እቲ ታሕጓስ ኣጆኹም፣ ብምንታይ ክንሕግዝ፣ ቃለ መሕተት ክትገብሩ እንተለኹም ሕጂ ኣለዉ ቦታታት ኣሎና፣ ኢንተርኔት ዘሎ በጃኹም ድሉያት ቁሩባት ኢና ዝብሉ። እሞ ኣብ ሃገር እዚኣ ሃገር ንሕና ንፈልጣ ከምኡ ትብል እንተኾይና እዚኦም መን እዩ? እንታይ ዓይነት ሃገር እዮም ዝውክሉ? ኣበይ ኣላ እቲኣ ሃገር ንሶም ዝውክሉ? ንሕና ሕጂ ካብዚ ንላዕሊ ማለት ዝብሎ ወይ ከዓ ንገብሮ የብልናን። ኣነ ከዓ ኩሉ ሻብ ደጊመ ደጋጊመ እቲኦም ገንዘባዊ ውፈያ ዝገብሩ ዝነበሩ ብናቶም መምርሒ ዝሰርሑ እንተኮይኖም ይትረፈና። እቲ ኣዋህሊልናዮ ዘሎና መብፅዓ ኣቲና ነዚኣ ሆርን ኦፍ ኣፍሪካ ኣብ ሳተላይት ክንሰቕላ ኢና፣ ተሰቒላ ኣላ። ኣይሓሶናን፣ ናይ ሰብ ገንዘብ ኣይበላዕናን። ጠጠው እንተቢሎሞ ከዓ እቲ ገንዘብ ክውዳእ ከሎ ጠጠው ክትብል እያ። ንዖም ይሕግሶም እንተኮይኑ ከዓ ኮንግራቱሌሽን ንብሎም። ግና ሆርን ኦፍ ኣፍሪካ ኒውስ ኤጀንሲ ዋላ እዚኣ ጠጠው እንተበለት እዚኣ ጠጠው ኣይትብልን። ኣብ ዝኾነ ቦታ ከድና ነዚኣ ሃገርና ክንከላኸለላ ኢና። ሎሚ ኣብዚኣ ክዓፅዋ እየ፣ ይቕረታ ግበሩለይ ኣንዊሐ ኣለኹ። ክሳብ ኣብ ካሊእ መደባት ንራኸብ፣ ኣብቲ ናይ ሆርን ኦፍ ኣፍሪካ ኒውስ ኤጀንሲ ከዓ ሓድሽ ቻናል ተኸፊታ ስለ ዘላ ንዓ ንክተተባብዕዋ፣ ገንዘብ ክፈላ ኣይብለኩምን እየ፣ ግና ማለት እቲ ኣሎ ካሊእ መደባት ብዛዕባ ካልእ ዓለም ዝካየድ ዘሎ፣ ኣብኡ ኢና ነእትዎ ዘሎ ከይተሓዋወስ ማለት። እዚኣ ግና ሆርን ኦፍ ኣፍሪካ ኒውስ ቲቪ 99 ካብ ሚእትን ጥራይ ጉዳይ ሃገር ኣብኡ ተመርኪሳ ትሰርሕ እያ። እዚኦም ሕጂ ንዓ ክቐትሉ ለይትን መዓልትን ዝፅዕሩ ዝነበሩ ኣነ ክጠራጠር ጀሚረ ኣለኹ። ኣታ እዚኣ ወያነ ኣብ መንጎና ኣላ መስለኒ። ኣብኣ ይቕረታ ግበሩለይ፣ ከምኡ ክሓስብ ጀሚረ፣ ግና ደሓን ግደፍ ኢለ ነፍሰይ ኣሪመ፣ ወላ ጠጠው ትበል። ክንዲ ማለት ሕጂ እንደገና ሽግር ክትፈጥር፣ እንደገና ምስ ኣሕዋትካ ክትበኣስ እንተኮይኑ ንገድፎ። ስለዚ ኣነ ከምቲ ኣብዚ ዓዲ ዝነብረሉ ዘለኹ ዝብልዎ፣ ሕቶ ናይ ግዜ ኣኽቢርካ ክትሰርሕ ትኽእል ኣለካ። ንዘለኣለም ነባራይ ሰብ የለን። ሆርና ከዓ ንዘለኣለም ኣይትነብርን እያ። ግና ክሳብ ንሕና ዘሎና፣ ክሳብ ማለት ኣነ ዝኣምነሉ እንተኮይነ፣ ኣንፃር ሃገረይ ስለ ዘይኮነ እቲ ጉዳይ ክቕፅሎ ማለት ፍቓደኛ እየ። ተኸፊለ ግና እዚ መስመር እዚ ኩሉ ህይወትና ልዕሊ 50 ዓመት ዘሕለፍናሉ ጉዳይ ብገንዘብ ሕጂ ክንቕይሮ ብዙሓት ኣለዉ። ፈታትኑ ሱዳን ይኹን ገለ ይኹን ዋላ ንሕና ክንኸፍሎ መደባትና ጥራይ ኣሕልፉና ዝብሉ እንታይ እንታይ ኢለ የሕልፈሎም? መደባት ሃገረይ ዝፅረፈላ መደባት ማለት ንኤሪትሪያ ዘናእስ መደባት፣ ንኤሪትሪያ ማለት ሕማቕ ዝደልየላ ንምንታይ ጌርካ ብገንዘብ? ወላ ጠጠው ብላሽ፣ ወላ በይነይ ክሰርሕ በቲ ዓቕሚ ክሳብ ኣብ ዝበፅሕ ዘሎ መደባት፣ ሰላም እንምነየልኩም፣ ጥዕና ከዓ እንምነየልኩም። ኣብ ዝመፅእ ዘሎ ሰሙን ከዓ ካልኣይ ክፋል ናይቲ ኣብ ጉባኤ 2019 ኣብ ዩናይትድ ኔሽን ኣብ ኣውስትርያ ዘከድናዮ ቀዳመይቲ ክፋል ሓሊፋ ነይራ። ሕጂ ካልኣይቲ ክፋል ከዓ ኣብ ሰዓት 8 ምሸት ብመንገዲ ሳተላይት። እዚ ከዓ ዓቕሚ ናይ ኤሪትሪያ ብደረጃ ናይ ዩናይትድ ኔሽን ይኹን ኣብ ዓለም ዘሎ እንታይ እቲ ካፓሲቲ ናይ ኤሪትራውያን ኩሎም ሕጂ ኣምባሳደራት ናይ ሆርን ኦፍ ኣፍሪካ ይኹኑ ኤውሮፓውያን ሚኒስተራት ዋላ እቲ ሓላፊ ናይ ክፍሊ ዜና ዘሎ ዩናይትድ ኔሽን ኣመስጊኑ። ሕጂ ኣብዚ ክንቕፅል ከዓ ተስፋ ንገብር። እቲ ሽም ኤሪትሪያ ልዕል ኣቢልካ እቲ ጠባይ ናይ ኤሪትሪያ፣ ታሪክ ናይ ኤሪትሪያ እንታይ ይመስል ኢልካ ትዛረበሉ ቦታ ኣብኡ ምስራሕ ይሓይሽ። እዚ ናይ ውሽጣዊ ጉዳይ ከምቲ ዝበልኩ ኩሉ ሻብ ደሓን ማለት ነርክበሉ ኢና። ግዜኡ ከዓ ምስ ኣኸለ ዳሕራይ ብዛዕባ ናይ ጉዳይ ናይ ውሽጣዊ ገለ ንክንዛረበሉ ክሳብ ዝመፅእ ዘሎ ሰሙን የራኽበና ወይ ከዓ ድሕሪ ክልተ ሰሙን። ቻው።